እንኳዕ ደሓን ጸናሕኩም። እዚአን ኣጋይሽ ኣለዋ እሞ በዓልተን ስመን ከፋልጣና እየን። እሺ ጓል ራያ ቀጽሊ። ሰላም ውዒልኩም። ዘውዳ ኣነ ክፈልጥ እኳ ክሊ ጓል ራያ እየ ምሳኻትኩም ዘለኹ። ከመይ ውዒልኩም? እንኳዕ ኣብጽሐኩም ኣሸንዳ በዚ ኣጋጣሚ። እሺ። ሰላም፣ ከመይ ውዒልኩም? ኣነ ከዓ ሮዛ ይበሃል ማለት እዩ። እንኳዕ ርሑስ ንበዓል ኣሸንዳ እንኳዕ ኣብጽሓና ንኩላትና። ኣሜን። እንኳዕ ሓቢሩ ኣብጽሓና። ኣሜን። ስለዚ ኣሕዋትና ጓል ራያን ሮዛን ካብ ዝተፈላለየ ዓዲ ኢኽን መጺኽን። ሮዛ ካብ ኣውሮፓ፣ ጓል ራያ ካብቲ ዘለኽዮ። ስለዚ እንኳዕ ደሓን መጻኽን ናብ ኦሜጋ ቲቪ። ብሓቂ ብጣዕሚ ካብ ልበይ የመስግን መጸዋዕታ ኣኽቢርክን ስለ ዝመጻኽን። ሎማዓንቲ ብዙሓት ሰባት በተለይ ጓል ራያ ወቐሳም ክሰምዑ፣ ትምህርቶም ክሰምዑ ተሃንጥዮም ኣለዉ። ብብዙሕ ሰብ ትፍለጢ። ኣብ ቲክቶክ ብዙሕ እዩ፣ ዳርጋ ናይ ቲክቶክ ማስታወቂያ ሚኒስተር ምብሃል ይከኣል ንስኺ ማለት። ስለዚ ኣብ ቲክቶክ ተኣቲኻ ንስኺ ኢኺ መጀመርያ ትርከቢ እና ብጣዕሚ ዝገርሙ ነገራት ናይ ስነ ጥበብ፣ ናይ ኪነ ጥበብ ሞያ ውሽጥኺ ኣሎ። ብዙሕ ግጥምታት ተቕርቢ ኢኺ፣ ብዙሕ ነገራት ትናገሪ ኢኺ፣ ብዋዛ ብቁም ነገር እናምሰልኺ ብዙሕ ተቕርቢ ኢኺ። ሮዛ እውን ኣብኡ ቀረባ ግዜ ኢኺ ጀሚርኪ መስለኒ፣ ንስኺ እኳ ብዙሕ ኣይጸናሕኺ። ንስኺ እውን ኣብ ቲክቶክ ብዙሕ ተሕልፍኺ፣ ኣብ ፌስቡክ እውን ብዙሕ ተሕልፍዮም መልእኽትታት ኣለዉ። ስለዚ ክልቴኽን ግን ካብ ክልቴኽን ኣነ እንታይ እየ ተረዲኤ፣ ንባህልኽን ንሃይማኖትኽን ትቑርቆራ ኢኽን። በተለይ ባህሎም ሓዲጎም ባህሊ ኣዳማቶም ድቋመቱ፣ መንነቶም ረሲዖም ናብ ካልእ መንነት ክመስሉ ዝደልዩ፣ ካልእ ክኾኑ ዝደልዩ፣ ትግራዋይነት ዝኣክል ጽቡቕ መንነት እናሃለወ ካልእ ዓይነት ወይ ፈረንጂ፣ እንዳ ፈረንጂ እንተኸይዶም ፈረንጂ ክመስሉ ዝጽዕሩ፣ ናብ ካልእ ዓዲ እንተኸይዶም ድማ ካልእ ክመስሉ ዝጽዕሩ ብዙሓት ኣብዚ ብወጣትነት ኣብዚ መንእሰይ ደረጃ ዘለዉ ኣወዳትን ኣጓላትን ኣለዉ እሞ ብኡ ተንተርኢስና ኢና እቲ ናይ ሎማዓንቲ መደብና ማለት እዩ። ስለዚ እንታይ ኢኽን ተዓዚብኽን? ደሓረ እውን ሕቶ ኣለኒ ናብ ባልትና ናይ ሴትነት ክንደየናይ ጎበዛት ኣብ ገዛኽን ዝኾነ ዝስራሕ ከመይ ከም ትሰርሓ ክሓተክን እየ። ተሓሊፍክን ያው ጽቡቕ እዩ፣ እንተዘይሓሊፍክን ስለዚ ሕዚ ግን ኣይነግረክን እቲ ሕቶ፣ ደሓረ ክነግረክን። ንሕድሕድክን ሓደ ሓደ ሕቶታት ዘቕርበልክን ኣሎ። ሕዚ ግን ናብቲ ማሕበራዊ ሓሳብና ንኣቲ። እስቲ ካብ ጓል ራያ ክጅምር እሞ፣ እንታይ ኢኺ ተዓዚብኺ? ብዙሕ ነገር ተቃልሕዮ፣ ትቃወምዮ፣ ትግስጽዮ፣ ብዙሕ ነገር ኣለኪ። ምንም ኣይትፈርሒ፣ ምንም ኣይመስለኪ። ስለዚ እንታይ ኢኺ ተዓዚብኺ እስቲ? ኣወዳት ይኹኑ ኣጓላት፣ በተለይ እስቲ ብኣጓላት ስለ ዝኾንክን ብኣጓላት ንጅምር እሞ፣ ተጋሩ ኮይነን እናሃለዋ ትግራዋይነተን፣ ባህለን፣ ሃይማኖተን ክገልጻ እናተገበአን ካልእ ዓይነት ኮይነን ዝረኣያ ኣሕዋትና ኣለዋ እሞ ንምግሳጽ ንምኩናን ዘይኮነስ ምእንታን ጽቡቕ መገዲ ክሕዛ ብማለት እዩ እምበር ካልእ ንሕና ኣብዚ ወፂና ንሕና ጻድቃን ኮይንና ንኻልኦት ክንኩንን ኣይኮነን። ግን በቃ ጽቡቕ ነገር በቃ ትግራዋይነት ሲ መለለይኡ እንታይ ምዃኑ ክፈልጥ ኣለዎ። ፈረንጂ መሲሉ ይኮነ ትግራዋይነት ክገልጽ ዝኽእል ወይ ዓረብ መሲላ ኣይኮነ ትግራዋይነታ ክትገልጽ ትኽእል። እንታይ እዩ እቲ ናይ ትግራዋይነት መለለይ? ንሱ እስቲ እንታይ ኢኺ ተዓዚብኺ? ብዙሓት ኣጓላት እንታይ እየን ይገብራ ዘለዋ? እንታይ ተዓዚብኺ እስቲ ንገርና። ኦኬ፣ ኣነ ድምፂ ይስማዕ ኣለኹ ዶ? እወ፣ ጽቡቕ ኣለኺ። ናይ ድምፂ ስልኪ ኣትዩ ነይሩና። ኣነ እኳ ያው ብዙሕ ግዜ ሎማዓንቲ እኳ ኣጓላት ኣይወቕስን፣ ኣሸንዳ እዩ። ኣሸንዳ ስለ ዝኾነ ቆልዓ ኣሸንዳ ኣይትኹሪ ስለ ዝበሃል፣ ንኣጓላት ጉዳይ ኣሸንዳ ብልሓለፈ ካውግዖ፣ ንኣወዳት ግን ሓፀብ ካስጥሖም እየ ማለት እዩ። ኖ ኖ ኖ፣ ኣይንቕበል እዩ። ወይለከ ብናይ ባዕልኺ ጀምሪ መጀመርያ። ናበይ ናበይ ዘሊልካ ናበይ? ንኣጓላት ከማ ተኮይናማ ኣነ ንወዲ ክጋብዘ ነጓላት ዝነቅፍ ማዕረግ በልያ። ሓንቲ ግዜ ፅንሐኒ፣ ሓንቲ ግዜ ከኣት ምንም ድምፂ ኣይስምዐኒ፣ ስልኪ ኣትኒ ነብሩ ወደይ። ፅቡቅ ኣለኺ፣ ይስማዕ ኣለይ። ኦኬ። ሮዛ ኣለኺ ዶ? ሮዛ? ይቕሬታ፣ ደሊቨር ወፂኣ ኣላ፣ እስካዕ ትኣቱ እስኺ ቀፅሊ። ኦኬ፣ ወፂኣ ኣላ ጓራያ? ኣትያ ኣላ ሐዚ። ደሓን ትወድእ ንሳ። ኣነ ደኣ ከመይ ገይረ ክወቕሰኒ ነዘን ኣዋልድ? ንነብሰይ ሓንቲ ካብአን እንደ። ኣይ፣ ምውቃስ ዘይኮነስ ያው ዘሎ እምበር እቲ ምትእርራም ማለት እዩ። እሺ፣ ድጋሚ እኳ ደሓን መጻኺ። እሺ፣ እሞ ካብ ኣጓላት ጀምሪ። እዛ ሚዛን እያ በቃ። ኣሸንዳና እዩ። ገርላት በዚ ኣጋጣሚ ይቅርታ ማለት ይቅርታ ላብልማ ይኮነ ግዴታ ክንገር ድኔዎ ነገር እየ ክናገር። ያው መብዛሕትና ኩሉ ግዜ ኣጓላት እኳ ያው ላስሓቅ ድዩ ገለ ዳወልኩ ይናገር እየ። መብዛሕትና ኣጓላት ካብ ባህሊ ዝወፃእና ኢና ንበዝሕ ማለት እዩ። በተለይ ኣብ ደገ ንነብር ሰባት ብጣዕሚ ካብ ባህሊ ዝወፃእና፣ ኣከዳድናና፣ ኣነጋግራና፣ ዋላ ምስ ስብኣይና ምስ ፍቅረኛና ድንሄና ሪሌሽን ድባዕሉ ንኣውሮፓ ስታይል ኢና ንኸድ። ከምኡ ለይኮነለይ ይብሉ ዝፍታሕ ሓዳር መዓት እዩ። ብሰንኪ ናብ ማትካ ለይኮነ እቲ ናትካ ለይምፍላጥ ብዙሕ ነገር እኒሀ እዩ ማለት እዩ። ስለዚ ኩልና ናስተውዕሎ ዝግበአና መጀመርያ ሓደ ሰብ ኣነ ኮይነ ትፍጠር ተለኹ ኣነ ጥራሕ ክኾን ዝግበአኒ። ሮዛ ጎረበተይ ትኾን ትኽእል እያ፣ ሓፍተይ ትኾን ትኽእል እያ፣ ምሳይ ትነብር ትኾን ትኽእል እያ። ኣይኮነ ዶ ካሊእ ሰብ እቲ ዝቐረበ ስብኣይካ ምሳኻ ዝሓድር ባዕሉ ልኡ ትመስል ኣይትኽእል እዩ። ናብ ባዕልካ ባህሪ እኒሀካ፣ ናብ ባዕልካ ኣመለኻኽታ እኒሀካ፣ ናብ ባዕልካ ባህሊ ብዙሕ ነገር ላፈላለየካ ብተፈጥሮም ወዲ ጓል ኢኻ ማለት እዩ። ስለዚ እቲ ሰብ እድገት ብልፅግና ወይም እንደገና ከምዚ 21 ክፍለ ዘመን እናተባሃለ ባህሊ ካብ ባህሊ ሓሊፉ እንደገና እቶም ኣውሮፓውያን ካበይ እዮም ላምፅእዎ ኣለዉ እቲ ስታይል ለይምፍላጥ ወይም እቲ ዝሰርሕዎ እሳቶም ሓድሽ ስታይል ብሎም ላምፅእዎ ኣለዉ እሳቶም ዝፈጠርዎ ድዩ ወይስ ካበይ እዩ? ናትና ድዩ? ንምንታይ ንሕና ኸ እቲ ባህልና ንግድቦ ለይከኣልና ወይም እንደገና እሳቶም ኣራቂቆም እዮም ላምፅእዎ ኣለዉ። ልክዕ ከምዚ ዝኾነ እኽሊ ኣምፅኻዮ ስቕ ኢልካ ካብ ብረኽኡስ ሓሒኻ ቦቅፅኻ ታብሎ ኣለኻ። ከምኡ ገብሮም ኣራቂቆም እዮም ላምፅእዎ ኣለዉ። ዳም ግን መልዐሊ ወይም ጥጂ ድዩ ዝበሃል ንስዋ ጥጂ ወይም ከምዚ ጥንስስ ሓሳቡ ወይም ጥንስስ መልእኽቱ ካብ ናትና ዝኸደ እዩ ኩሉ ነገር። እሳቶም ባዕላቶም ተፈላሲፎም ዝፈጠርዎ ባህሊ ወይም ዕቤት እኒሆ ኢለ ኣይግምት እየ ኣነ ብናተይ ኣረዳድኣ። ስለዚ መብዛሕትና በተለይ ኣጓላት ኣብ ጥራሕኻ ምኻድ እኒሆ፣ ካብ ጥራሕኻ ምኻድ ሓሊፉ እንደገና ኣብ ባህላዊ ክዳናት እቲ ፋሽን ኣብቲ ንዓዲ ኣውሮፓ ጥራሕ ኣይቀርብ። ቀስ ብቀስ ቃምሻት ናብ ባህሊ ክዳውንቲ ቀስ ብቀስ ጥራሕኻ ላውፁ ናብ ባህሊ ክዳውንቲ ይስራሕ ኣሎ እዩ ማለት እዩ። ስለዚ እዚ ትርኢ ተለኻ እንታይ እዩ እቶም እንታይ እዮም ዝበሃሉ እቶም ጠለፍቲ ወይም እቶም ሰራሕቲ ዲዛይነራት ንባዕሉ እቲ ናይ ኣውሮፓ ነገር ተቐብሎምዎ እዮም እኒሄው። ናብ ባዕሎም ባህሊ ተይኮነ ላፋልጡ ኣብዚ ካብ ደገ ላምፅዎ ዝተለቅሕዎ ባህሊ እዮም ላፋልጡና ኣለዉ ወይም ዝሰርሕዎ ኣለዉ ብዲዛይነር ገብሮም ማለት እዩ። ስለዚ እሳቶም እቶም ዲዛይነራት በተለይ ናይ ክዳን ዲዛይነራት ስነ ጥበባውያን እዚ ክሰርሕሉ ይግባእ። ካብኣቶም ኢና ንሕና ብዙሕ ነገር ንምሃር ንኽእል። ምክንያቱ ኣነ ፈሊጠ ገለ ኣይኮንኩ ግን ዝተዓዘብክዎ ብናተይ ኣረዳድኣ ንእሽተይ ክኾን እኒሀዎ ዝብሎ ነገር ማለት እዩ። ስለዚ በተለይ ኣከዳድናና ኣጓላት ፍንጫኻ ምንኳል ኦኬ ነይሩ እዩ፣ ብዙሕ ሰባት ነይሩ እዩ። ካብ ፍንጫ ሓሊፉ ከንፈር እኒሆ፣ መልሓስ ምንኳል እኒሆ። እዚ ትርጉሙ እንታይ እዩ ላምፅእ ዝብል ነገር ተይፈለጥናዮ በቃ መጋየፅታት ኢና ንኣምን። ነገር ግን ብሃይማኖታዊ ነገር ተኸይድናም እቶም ኩሉ ነብሶም ዝንቀሱ ሰባት ናይ መንፈስ ምልክት ላርእዩ ሰባት እዮም። ወይም እንደገና ኣብ መፅሓፍ ቅዱስ ድኒሆ ናይ ኢየሱስ ናብ ምምፃእ ቅርበት እንታይ እዩ ብሎም ትጥይቕዎ ተለዉ ምልክታት ዝተናገሮም ነገራት እዮም ኢለ ኣምን ብናተይ። ኣነ ብዙሕ መፅሓፍ ቅዱስ ፈላጢት ኣይኮንኩ ግን ብልሰምዖ ማለት እዩ። ስለዚ ለይተረድአና ሰባት ህንደይ ኢና ልገይፂ ኢልና ወይ ልመመላክዒ ኢልና ሓደ ካብ ባህልና ንወፅእ ኣለና። ካልኣይ ነገር ላፍቲ መንፈስ ለይፈለጥና ንፅንበር ኣለና ኢና። እቲ መንፈስ ብናትና ጥራሕ ኣይኮነን ይቐር። እቲ ካብ ንሕና ድውለድ ቆልዓ ኸ እንታይ ዓይነት ቆልዓ እዩ ድኾን ዝብል ነገር እኒሀ። ስለዚ ሰባት እንታይ ገዲሽዋ ኣብ ናተይ ክብል ይኽእል እዩ። ልኡ ጥራሕ ኣይኮነ ልጎድኦ፣ እቲ ካብኡ ልመፅእ ቆልዓ እንታይ ዓይነት ስነ ምግባር፣ እንታይ ዓይነት ስነ ልቦና፣ እንታይ ዓይነት ኣብ ሃገር ለለዎ ኣረኣእያ ወይ ምስ ሰባት ለለዎ ነገራትም እሱም ከተሓሳስበና ይግባእ ኩልና ማለት እዩ። ስለዚ ኣነ ልገብሮ ነገር ለኣይ ጥራሕ ክኾን ኣይኽእልን። እቲ ልወልዶ ቆልዓ ኸ ፅልዋ የሕድረሉ ዶ ኣየሕድረሉ ልብል ነገር ምፍላጥ ፅቡቕ እዩ። በተለይ ናብ መንፈስ ነገር ሲ ረቂቐ ለይረአ ነገር ስለ ዝኾነ ብጣዕሚ ከቢድ እዩ። ኣብቲ መንፈስ ተኣትኻ ክትወፅእ ከቢድ እዩ። ስለዚ እያንዳንዱ ካብኡ ታቱ ድዩ እንታይ እዩ ዝበሃል እኒሀ ንቅሳት? እወ፣ ታቱ። ታቱ፣ ደቂ ኣንስትዮ፣ ደቂ ተባዕትዮ፣ ብዙሕ ነገር። እዚ ሕዚ እንታይ እዩ? ልምንታይ እግዚኣብሄር ሲ ነቒሱ ልምንታይ ለይፈጠረና? ምንቓስ ስራሕ በዚሕዎ ኣይኮነ እግዚኣብሄር፣ ስለለይ ኣድሊ እዩ። ልኡሲ እግዚኣብሄር ሲ እቲ ኣንሕና ውስና ክፈጥረና ሃሙ ግን ካብዚ ፍንጫ ዝገፍሕ ነገር የለ እኮ። ፍንጫ እኳ ኣንክልዎ ረዮ፣ ፍንጫ እኳ ልፈጥርና፣ እዝኒ እኳ ልንህዎ። ስራሕ በዚሕዎ ኣይኮነ፣ ግን ክኾን ስለ ዘይኽእል እዩ ዝገብርዎ። ብናባዕልና ፍልስፍናታት ናምፀ ግን ካብ ጥቕሙ ጉድኣቱ ሃም ዝበዝሕ ኣይነስተውዕል እዩ ሰባት። ቁልዕነት፣ መንእሰይነት፣ ካብኡ እንደገና ሕዚ ከምዚ 21 ክፍለ ዘመን ተብሉ በቃ ዓለም ጫፍ በፂሓ ይበሃል። ጫፍ ኣይበፅሐት፣ ኣብ እግሪ እያ ኣላ። ጫፍ ምብፃሕ እሱ ኣይኮን። ስለዚ ባህልና ብኣግባቡ፣ በተለይ ኣብቲ ናትና ባህሊ፣ በተለይ ደቂ ኣንስትዮ ኮይንና ታቱ፣ ኣዴታትና ቀደም ስኻደን ይውቀጣ ነብረን ወይ ግንባረን ይውቀጣ ነብረን። እዚ ብባህሊ ብልምዲ ልመፀ እዩ። ድሓር ላተሓደገ ላተሓደገ መፁ። ካልእ ነገር ኣብ ስኻደን ኣብ ስታትን ጥንቁር ውዒት፣ ፅምብላሊዕ፣ ተይበን፣ እዚ መልእኽቱ እቲ ናትና ባህሪ ምንፅብራቕ እዩ ዝመስለና ኣነ። ከም ዓይነት እንስሳ ልፈቱ ሰብ፣ ተበን ልፈቱ ሰብ ሲ ናብ ባዕሉ ኣመል ወይ ናብ ባዕሉ ባህሪ ላንፀባረቕ መስሉ ይስምዐኒ። ብናተይ ኣረዳዳ እዩ። ብና ካልኣይ ነው፣ ካልኣይ ኣረዳዳ ክህሉ ይኽእል ኣይፈልጥ። ሓደ እሱ እዩ። ካልኣይ ነገር እቶም ልንንቀሶም ነገራት ኸ ካብ ምንታይ ተቃሚሞም እዮም ልንቀሱ? ብሳይንስ ንባዕሉ ሓደ ዝተነቐሰ ሰብስ ደም ንሰብ ክህብ ኣይኽእል ይበሃል። ብሳይንስ ንባዕሉ ይኣምኑሉ እዮም፣ ደም ንሰብ ክትህብ ኣምነ ይትኽእል። ብመንፈሳዊ መፂና ኸ ብዙሓት ሽግር ከምፅእ ይኽእል እዩ፣ እንድሕር ብመንፈሳዊ መፂና ለ ማለት እዩ። ስለዚ ጥራሕና ንኸድ ኣጓላት በተለይ፣ ዋላ እኳ ከምዚ ቅድስቲ ድንግል ማርያም ካብ ፀጉራ እስካዕ ጭፍሪ እግራ ኣይንካደን ኣይነተግብሮ፣ ግን ማሕበረሰብ ፀገም እኒሀዎ ኢለ ዝኣምን ኣነ። ብጣዕሚ ተሸፋፊንካ ተርእየካስ ኣስሊማ ልብለካ ሰብ እዩ። ኣስሊማ ድያ ይብለካ። ብጣዕሚ ተናጋሪ ተኾንካ፣ ወግዒ ተኽእል ተኾንካ ጴንጠ ድያ ኮይና ድብለካ። መውግዕስ ጴንጠ ጥራሕ፣ ተሸፋንስ ኣስላማይ ጥራሕ ገብሩ ላሓስብ እኒኦ። ኣብ መፅሓፍ ቅዱስ ለ ግን ወዮ ኣንሕና ሓደ ናቲ ሕብረተሰብ ፅልዋ እዩ። ትሽፈን ተለኻስ ኣስሊማ ግዲ ኣገለላ በለ ስለ ዝሓመካ፣ በቃ ጥራሕኻ ምኻድስ ናብ ክርስትያን ገብርና ንኣምን ሰባት መዓት እዩ። ምሽፋን ናስላም እዩ፣ ጥራሕኻ ምኻድ ናብ ክርስትያን። ብጣዕሚ ፅቡቕ ነገር እንድሕር ተናግርኻስ ተኣ ትስብኽላ ጴንጠ ኮይና ድያ? ፅቡቕ ነገር ልናገርስ ጴንጠ ጥራሕ ምዃን ኢና ንኣምን ኣለና። ሓደ ክርስትያን ወይ ኦርቶዶክስ፣ ሓደ ሙስሊም ፅቡቕ ክናገር ኣይኽእል እዩ? ኦር ወይ ፅቡቕ ኣነጋግራ ክህሉ ኣይኽእል እዩ? መፅሓፍ ቅዱሳዊ ማለት እዩ። ዝኾነ መፅሓፍ ቅዱስ ተጠቂስካ ወይ መፅሓፍ ቅዱስ ተሒዝካስ ይጠራጠሩኻ ማለት እዩ። ያ፣ ካብኡ ሓሊፉ እንደገና ኣብ ሃይማኖት መፂኻ ዝኾነ ነገር ተረዲእካ ድዩ ለይተረዲእካ ድዩ ዝኾነ ተቃውሞታ ምስ ተለኻ ባዕሉ ካሊእ ስም ይወሃበካ። ዋላ ኣብዚ ናብ ፖለቲካ እኮ እዩ። እዚ እንታይ እዩ? ብሓሳብ ለይምርድዳእ ፀገም እኒሆ። ዝተፈለየ ነገር ትህሉ ተሎ ሲ ካብቱ ልኸድካዮ መንገዲ ለይትኽክል ምዃንካ ኣሚኑ ክመልሰካ ኣይኮነ ልደሊ እቲ ሰብ። ታማ ካሊእ ስም ያጣብቐልካ። ንምንታይ? እሱ ክኾነ ኣይብሉ። በተለይ ሃመ ትግራውነትና ኣንሕና ብስነ ሓሳብ ንኣምን ሰባት ንኾን እኒሄና። ማንም ይኹን ማንም፣ ፀላኢና ይኹን ፈታይና ይኹን፣ ብስነ ሓሳብ ምእማን ንኽእል እኒሄና ማለት እዩ። ሃም ባህሊ ክሕሰብ እኒሄዎ። ብስነ ሓሳብ ምእማን ባህሊ ክኾን እኒሄዎ ኢለ ኣምናለሁ። በቃ ሃም ባህሊ ልክዕ ከምዚ ኣከዳድናና ኣበላልዓና ንብሎ ኣለና። ብስነ ሓሳብ ምእማን ንባዕሉ ሲ በቃ ባህሊ ክኾን እኒሄዎ ኣብ ተጋሩ ማለት እዩ። ኣነ እውን ካሊእ ሰብ መጀመርያ ኣብ ገዛኻ ጥርካ ኢኻ ብዛዕባ ካሊእ ታውግዕ ትኽእል። እቲ ና ካሊእ ንሕና ኣብቲ ፅቡቅ ደረጃ በፂሕና ናባዕልና ኣማዕቢልና ብረአና ኢና ብዛዕባ ካልኦት ንናገር ንኽእል። ናባዕልና ለያስተኻኸልና ግን ካብ ማእከል ዝበሃል ነገር እንሆ ኢና ናእከል ኣይግድሸካ። ናባዕልካ እስኻ ጥራሕ ቁኑዕ ምዃን፣ እስኻ ጥራሕ ኣተሓሳስባኻ ብሱል ምዃን፣ ብሓሳብ ተኣምን ምኽኣል። 10 ግዜ ሕማቕ ይግበርካ ፅቡቕ ይግበርካ፣ ኑቲ ሰብ ሕማቕ መንነት ምሃብ ተይኮነስ ላብቲ ናትካ ሓሳብ ንምምፃእ ምሙካር እዩ። ስለዚ ብዙሓት ሰባት ከምዚ ኣይትኩና ገለ ትብል ተለካ ተገዲሽዋ እዚኣ ገለ ዝብላ ሰባት እኒህዋ እየን። ኣይንፈልጥ እየ። ይግድሸኒ ሎ እዩ ኣይግድሸኒ ኢለ ብክልተ መንገዲ እዩ። ኣይግድሸኒ ትብል ተለኩ ኣብ ሕድሕድ ህይወት ግበሩ ኣይትግበሩ ኢለ ካገድድ ኣይኽእል። ክናገር ግን መብተይ እዩ። ክገብሩ ኣይገብሩ ናታተን መብቲ። ግዴታ እዩ ለሃም ለሓስቦ። እንደገና ሃም ሓንቲ ጓል ኣንስተይቲ ኣነ ካብኡ ለሊ ሃም ሓንቲ ትግራወይቲ ሓንቲ ጓል ኣንስተይቲ ብጣዕሚ ሕማቕ ሰብ ተሃልያስ ተጋሩ እኮ ሃምዚ እየን ትበሃል ኢኻ ነው። ግን ሓንቲ ትግራወይቲ እንደ ኩሉ ትግራወይቲ ኣይትውክል ዝበሃል ትግርኛ ነው። ሓደ ትድመር ክልተ ኢኻ ትግራዋይ ትበሃል። ትውክለኒ እያ። ሕማቕ ትኹን ሰራቐት ትኹን ትውክለኒ እያ ዳ። ስለዚ እዛ ሰብ እዚ ኣይትውክለኒ ብለታ ካግልላ ድግበአኒ እቲ ናታ ድኽመት ኣነ ክፈልጥ እኒኒ። ካብ ሓደ ወዲ ተባዕታይ ካብ እስኻ ሕዚ መፅኻ ሓንቲ ጓል ኣንስተይቲ ትወቕሳ ኣነ ክወቕሳ ይቐርብ። ንምንታይ? እቲ ና ስነ ልቦናና ጓል ኣንስተይቲ ዝቐረብኩ ኣነ እየ። ካብ ብኻሊእ ሰብ ክምከር ወይ ክምከራ ብሓንቲ ጓል ኣንስተይቲ መፃ ትመኽረኒ ወይ ክመኽራ ዝቐረበ ዝምድና ንህና ብለ ይኣምን። ስለዚ ኣብትና ባህሊ ኣከዳድናና ዋላ ሕዚ ኣሸንዳ እንድሕር ርኢና፣ ኣሸንዳ ምብዓልና ፅቡቅ ባህሊ እዩ። ግን ህንደይ ጌጣጌጥ እዩ፣ ህንደይ ኣርተፊሻል እዩ። እዚ ኣርተፊሻል ሳልዕልካስ እዛ ሰብ ጥራሓ ትረኣ ተለካስ፣ እንታይ እዩ ብልካ ትግምትኻ? ልክዕ ኣብዚ ኩንታል እኽሊ ሲ ኣፅዕንካዮ ፀኒሕካስ ትገፎ ተለካ ውቀብኻ ግፍፍ ልብል ነገር ሃም፣ ዋላ ሕዚ ካብ ባህልና እንድሕር ናጠንክር ተብሉ ሲ እያንዳንዱ ነገር ሲ ተፈጥራዊ ክኾን እንህዎ፣ ናብ ባዓልና ክኾን እንህዎ። ካብ ጨጉርና ጀምር ድዩ ካብ ገፅና፣ ኦኬ፣ ቁናኖ ፀገም የብሊ። ምክንያቱ ደቂ ኣጓላት ደቂ ኣንስትዮ ክጫወታ ጨጉሪ ለይብለን ሰባት ስለ ድንህዋ ፀገም የብሉ። ግን ገፀን ኪሎ ሕሩጭ እዚ ቅንድብ፣ ቅድሚ ዓይኒ እግዚኣብሔር ለይፈጠረልካ ተለምጥጥካ መፅኻ ኣብዚ በግ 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 ልብል እንሆ ሓደ ነገር ኣብዚ ዝጠብቕ፣ ጭፍረን ሽቶላ ምስለን ቀደም ና ሸይጣን እዩ ሳጥናኤል ድዩ ዝበሃል እዚ ብቻ ኣለ ገላ ኩልውኖ ከምዚ ዝበለ እንሆ ብትክክል እየ ናቱ ቁመና ናካይድልና ለይትርደና ብጣዕሚ ጭፍሪ ደይብለስ ጓልስ፣ ኣነ ጭፍራ ይፈቱ ባዝዋ ሃምዝላ ግብር ከይድ በልዕ ለም እንተ ኣመለ ግን ጭፍራ ጥብቐን እና እዚ ትገብር ተለኻ መልእክቱ እንታይ እዩ? ጥራሕ እቲ ለኣኻ ላብ ነቕርቕ ሰይጣን ሲ ክሳዕ ብርሃን ዝመስልስ ይረአ እዩ ልካእምነካ ይብል ኣብ መፅሓፍ ቅዱስ። ኣነ ኣይፈልጥን ብዙሕ ባይዘወ ስቕ ኢለ ላሰማዕኹ ሓደ ሓደ እየ። ነገራት ሰይጣን ስቕ ኢሉ መጀመርያ ሕማቕ ሕማቕ ካርእየካ ይኽእል ናብቲ ናቱ ነገር ክወስደካ። ሰይጣን ካብ ተንኮሉ ብዙሓት መጀመርያ ፅቡቕ ፅቡቕ ነገር ላረአየ ድሓር ኣብቲ ሕማቕ ብላብፅሐካ ከም ዘይትወፅእ ክገብረካ ትኽእል። ጭፍሪ ምግባር ካሊእ ነገር ካብ ጭፍሪ ምግባር ሓሊፈን ሓደ ሓደ ኣጓላት እነዋ ሕዚ በተለይ ኣብ ደገ ኣውሮፓ ዝቕመጣ ጭፍረን ኣንውሐን ኣቑሑ ከይሓፅባ ምስ ሰብኣየን ድማ ቦታ መዓት ኢኻ ትርኢ ጭፍረን ከይስበር ማለት እዩ። ካብዚ ሰብኣይ ወይ ካብቲ ሓዳር ንላዕሊ ሲ እቲ ጭፍሪ ክብሪ ማለት እዩ። ሃም ልብኻ ጭፍሪ ተሃሊካስ ሃም ልብኻ ትሰርሕ ኣይትኽእል። ኣይ ኖው ሓደ መዓልቲ ዋላ ኣጥብቕካ ትምክሮ ትኽእል ኢኻ። ጭፍሪ ድንየዎ፣ ትገብር ተለኻስ ዝኾነ ነገር ታልዕል ይኸብደካ እዩ። ምኽንያቱ ኣነ ሞክሮ እየ። ያ። ኣሻዓይከ ግን እንታይ ትኾን ለኻ ስኻ ዝኾነ ነገር ተብልካ ኮስ ትሰርሕ ኣይትኽእል። ስለዚ፣ እቲ ጌጣጌጥ ወይ እቲ ናትኻ መልክዓት ኣይኮነ ንሓዳር ካሸብርቆ ልኽእል ወይ ካድምቆ ልኽእል። ባህሪ ናትኻ እዩ ካድምቆ ልኽእል፣ ሓዳርካ ካሙቆልካ ልኽእል። ኣነ መጀመርያ ብጣዕሚ ፅቡቕቲ ኮይነ ተመርዕኒ፣ ድሓር መንጅጀ መድየ፣ እቲ ሰብኣይ እንድሕር ትክክለኛ ፍቅሪ እንሆ እቲ ና መጀመርያ መልክዕ እዩ ድሰኣሎ፣ ዋላ እቲ ሕማቐይ ክረኣዮ ኣይኽእል። ስለዚ፣ ሓደ ሓደ ሰባት ዓርስኻ ምድርባይ ኣየድሊ ኣብ ሓዳር ገለ፣ ኦኬ፣ ምድርባይ ኣየድሊ፣ ትክክል እዩ፣ ነብስኻ ትሕሊ እኒሄካ። ነብስኻ ትሕሊ ተለኻ ግን ብለለካ ኢኻ። ነብስኻ ትሕፀብ እኒሄካ፣ ጨጉርኻ ትቁነን እኒሄካ፣ ጨጉርኻ ትስንትር እኒሄካ፣ ፕሮቶኮልካ ትሕሊ እኒሄካ እዩ። ግን ጃዝማ ዛልዕልካ ኣቑሑ ከይትሓፅብ ከምዛ ኣቢልካ፣ ፀኒሕካ፣ ድሓር ችግር ተፈጥሩ እሱ ካብ ስራሕ መፁ ድዩ ብዙሓት ነገራት እኒሆ። ባይዘወይ ኣነ ብዙሕ እንታይ ስማ ኮንኩኝ በተለይ ኣብ ኣውሮፓውያን ዝቕመጥ ነገር ምስ ናይ ኣውሮፓውያን ማዕረ በቃ እቲ ሕገ ደንቢ እሱ ስለ ዝኾነስ ኣውሮፓውያን ኩና ውሎም ላገድዶም ኣጓላት እነዋ ልዞም ኣወዳት ማለት ብሓበሻ ኮይኑ ተፈጥሮ ማንነትካ ይቕየር እዩ። ሓደ ሲ ስቪል ኮይንካ ላ ፖሊስነት ትኸተለካ ሲ ትምህርቲ ቀለም ኢኻ ትመሃር እምበይ ፖሊስ ስለ ዝኾንካ ግን ጥይት ወቂዕካ ኣይትሞት ማለት ኣይኮን። ትሞት ኢኻ፣ ትንፋስ እነካ እዩ። እቲ ሕጊ ግን ካብቲ ካሊእ ሰብ ንላዕሊ ግን ትፈልጦ ትኽእል ኢኻ። ኣውሮፓ ከይዶም ኣወዳት እንደገና ማዓርነት ዝበሃል ነገር እንደ ሓደ ንሓበሻ ወዲ ብባህሪኡ ወዲ እንደ ዓመት ኮይኑ ኢሉ ኣውሮፓ ዝኸድሎ እንታይ ዓይነት ባህሊ ኣዳብሩ ኢሉ ኣውሮፓ ዝኸድሎ ንምቕባል ልዕሊ ይኸብደ እዩ። ትምሉእ ንምሉእ ስልካ ንዓሽሩሩ በለኒ፣ ቆልዓ ሕፈቐለይ ዶ ሕፀበለይ ዶ ገዛ ኣፅሪ ዶ ፀብሒ ስራሕ ዶ እሱ ሕዚ ብናትና ሓበሻ ወዲ ናምትሓት ኣተሓሳስባ ኢሉ ስምዖ ሃሞ ግበር ተብልካ እዩ። ስለዚ እሱ ክሕሰበሉ እኒአዎ። ልክዕ እቲ ኣውሮፓ ስለ ዝተቐመጥካ ኣውሮፓ ትኾን ኣይትኽእል። ኣውሮፓውያን ኮንካ ለይትፈጠርካ ኣብኡ ስለ ዝተቐመጥካ ኣውሮፓ ኣይትኾን። ኣነ ዓዲ ዓረብ እኒአኹ እሞ ዓረብ ጨጉረን ፈትሐን ኣይኸን። ጨጉረን ስብኣይ ማንም ስብኣይ ኣይርእየንን። ኣነ ግን ወንጭረ እየ ድኸድ፣ ምክንያቱ ኣይለመድኩን። ሕዚ ኩኑ ተብለ ክኾን ኣይኽእል። ልክዕ ሃምናተይ እዩ ድሪኦ ኣነ። እቲ ባህሪ ማለት እዩ። ምክብባር ክህሉ እኒአዎ፣ ከኽብረካ እኒአዎ፣ ሓላፍነት ክዋፃእ እኒአዎ ስብኣይ፣ ናብ ገዛ ኣስቤዛ ክመልአልካ እኒአዎ፣ ቆልዓ ተወሊዱ ብኣግባቡ ክዓቢ እኒአዎ። ኦኬ፣ ግን ኣውሮፓውያን ብህርሰድስ ብትሪ ገብሩ ይቁርፅ ላ ምህረሲ ኣላምፀላ ንዓኻ ግበር። ኣውሮፓዊ እኮ ሃሙ ላኻ ትኽእል ሽንጉርቲ ላኻ ተፈድዩ፣ ሓደ ነገር ላገበሩ ድዩ ባፅሑ ክኾን ይኽእል እዩ ኣውሮፓዊ። ንዓድና ግን እዶም ተሓፅቦም ንባዕሉ ኣብ ጉባቦ እኒአካ ኢልካዮ ሲ ስብኣይ ስነብሩ እዩ ጉባቦ ካፊታ በልዒ ሓፍቱ ድያ ወይ ጎረቤት ፀውዕካ እዩ ዝቕረብ ነብሩ እንድሕር ብባህል መፅን። ኣነ ኣቦይ ኣደይ እንድሕር ገሻ ኣነ ቆልዓ ስለ ዝኾንካ ይኽእል ጎረቤትና ኣለዋ ዓባይ ሰበይቲ ፀውዐ ላቐርባሉ ነበር ሓልፋ ኣይበልዒ። ስለዚ እዛ ኣመፃፅኣና ላረሳዕና ኣጉል ኣክሽን ልክዕ ከምዝና ፊልም ካሜራ እኒሆ ለይተሓሰበ ዝቕረፅ ነገር ከምኡ ላገጠመ እዩ ሰብ ማለት። ስለዚ ልቶም ኣወዳት ኣሕዋትና ኣብ ደገ ድንሄዎም ተሓሳብነት ብምግባር፣ ብና ደገ ተይኮንና ንኸድ ብና ውሽጢ ሕጋዊ ና ባዕልና ባህሊ ኣመፃፅኣና ሒዝና ኣብቲ ሓዳር ይኹን ኣብቲ ፍቕሪ ኣብ ዝተፈላለየ ነገር፣ ኣብ ሃሙ ተንሓስቦ ፅቡቕ እዩ። ብጣዕሚ ስለዚ ፅቡቅ እዩ። ባህሊ ንዓቅቦ ኩልና ናጓላት እዚ ፀገም እንተይመስለኒ ያኖ ኣሸንዳ ስለ ዝኾነ ኣብዚ ኣኽለንና ድሓር ሌላ ድሓረ ክመፅእ ናይ ኣቐኒ። ገና ብዙሕ ድሕሪ ኣሸንዳ ንጋብዘክ እምበይ ገና ብዙሕ ልንገር ነገር እኒኦ። እንድሕር ሎሚ ኣሸንዳ ክሓልፎ እየ ኢልኺ ካልእ መዓልቲ ቆፀሮ ንሕዘሉ ኢና እምበይ ብዙሕ ነገር ኣሎ። ምክንያቱ ኣብ ቲክቶክ ክንደይ ነገር ተመሓላልፍ ኢኺ። ብመሰረት ግን ቲክቶክ እንዲ ይኸፍል ይበሃል። ይኸፍለኪ ዶ ለኣኺ ቲክቶክ? ክንዲ ዝኩላ ሰሪሕኩሉ፣ ክንዲ ዝኩላ ደኺምኩሉ ዝኾነ ነገር ነክም ዶ? እቲ ጀመረ? ቲክቶክ ድሓዚኡ ንሃፍታም ይሓው መዓት ሚልዮናት ክህልየካ ኣለዎ። ፈለው ካበይ ናምፅእ ሚልዮን ንልካዕ ዶ? ሰው ኢልካ እዩ። ብጣዕሚ ዝገርም እዩ ብሓቂ። ብዙሕ ሰብ ኣድናቂ ኣለኪ። ለኣኺ ምፍላጥ ዝከኣል ኣይኮነ። ስለዚ ብዙሕ ቁም ነገራት ተሕልፊ ኢኺ። ምናልባት ግጥሚ ካብተን ዝፀሓፍክየን ኣብ ቀረባ ግዜ እውን ወይዘሮ ኢትዮጵያ ኢልኪ ዝገጠምክዮ ግጥሚ ኣሎ። ብጣዕሚ ደስ ዝብል ግጥሚ። ተሃሊኪ ድሓረ ተቕርብልና ኢኺ ወይ ካልእ ዝሓዝክዮ ነገር ተሃሊኪ እውን ድሓረ ዘቕርብልና። ማሕዝ ላብ ሮዛ ሓፍትና ንኸድ። ኣውሮፓ ኣውሮፓ ላበልካ ሓንቲ ተልዕሊ ነይርኪ። እሳ ካብ ኣውሮፓ እያ ዘላ እሞ እስቲ ኣውሮፓ እንታይ ይመስል? ምናልባት እውን ተቐይማትኪ ከይትኾን። ሓቂ ድዩ ኣብ ኣውሮፓ እቲ ጓራ እያ ትብሎ ነበረት፣ ኣውሮፓ ምስቲ ናይ ባህሊ ደይምጥዕዓም ኣሎ ዶ? እተዓዘብክዮ ነገር ኣሎ ዶ? ካብ ኣውሮፓ ጀሚርኪ ልረኽዮ እተዓዘብክዮ ነገር ክስተኻኸል ኣለዎ ትብልዮ ነገር እንተሃልዩ እንታይ እዩ? ያ ኣሎ፣ ገሊፃቶ እንድያ ኩሉ። ኣብኡ ክውስኸሉ ኣይክእልን። እዘን ኣዋልድ ከዓ ከይፀላና ጨቕጨቕ ኣብዚሐን ገለ ከይብላ። ግን እቲ ዝበለቶ ኣብ ከማን ብኢሰም ዘለዉ እዞም ኣብዚ ዓዲ ተወሊዶም ዝዓበዩ ዘይኮኑሲ እቶም ካብ ኣፍሪካ ዝመፃና ኢና ብኢስና ዘለና፣ ዋላ ካብ ነብሰ ጀሚረ ድሓነይ ኢና ብኢስና ዘለና። ምክንያቱ እዚ ናይ ኣፍ ልብኻ ከፊትካ፣ ሕምብርትኻ ጥራሕኻ ጌርካ ገለ ፋሽን ኣይርድኣንን እዩ። ከምኡታት ኣሎ ማለት እዩ። ንሕና ነዞም ኣብዚ ዘለው ዝፀንሑና ኣብ ክንዲ ኣርኣያ ንኾኖ ንሕና ንዕኦም ንስዕቦም ወይ ከዓ ናይቶም ፀዓዱ ተግባራት እንዳገበርና ከምኡ ጥራሕና ንወፅእ ኢና። እሱ ትዛረቦ እያ። ዋላ ኩለን እኮ ኩላትና እኮ ጠፊእና ኣይኮነን፣ ክንዕርዮ ክንፍትን ንኽእል ኢና። ግን እቶም ኣወዳት ከዓ ፀገም ዘለዎም ናይቶም ኣወዳት እዩ። ንምንታይ እተን ኣዋልድ ጥርሐን ይወፃ ተተባሂሉ እቶም ኣወዳት ነተን ጥርሐን ዝወፃ ስለ ዝርእዩ ንሰን ከዓ ክረኣያ የለን እየን ጥርሐን ዝወፃ ዘለዋ። እቶም ቀንዲ እቶም ኣወዳት እዮም ከዓ ዘበላሽውና ዘለዉ ማለት ዘበላሽውወን ዘለዉ። ድሓን ኣነስ ድሓን ብዙሕ ጥራሕ ኣይወፅን እየ። ግን ቀንዲ እቶም ኣወዳት ከዓ ክጥንቀቕሉ ዘለዎ ነገራት እዚ ነተን ጥርሐን ዝወፃ እንዳደለዩ ሲ ብድሕሪት መፂኦም ከዓ እንታይ ይብሉ? ንሕናስ እርንብ ንበለት ጓል ኢና ንደሊ ከዓ ይብሉ ማለት እዩ። ንዓ ከም ድልየቶም እንዳገበሩ ተመሊሶም በቲ ከዓ ከምኡ ይብሉ። እዛ ነገር እዚስ ይፀልወና ኣሎ ንዓና ኣዋልድ ማለት እዩ። ኣወዳት ከዓ ኣብዛ ነገር እዚኣ ክመዓራርዩ ክፍሊ ተስፋ ንገብር። ነፀላ ተኻደን ኣለዉ እዮም። ካብ በዓል ኸዩ ዝጅምር ተቢለ ነፀላ ሒዘ ክመፅእ። ኦኬ። ኦኬ፣ ሕዚ ሮዛ ትብልዮ ዝነበርኪ ናይተን ኣጓላት ኣከዳድና፣ ስእልካ መንነትካ ዘርኢ ምክዳነንሲ ንኣወዳት ኣትራክት ንምግባር እዩ ካብ ዝብል ሓሳብ እዩ ማለት እዩ። ንሱ ድዩ ወይስ እቲ ባህለን ብትኽክል ዘይምሓዘን እዩ? ብመሰረቱ ኣከዳድና ከም በብግዜኡ ይፈላለ እንድዩ። ቅድሚ 100 ዓመት ዝነበረ ኣከዳድና ሎሚ ክንክደኖ ኣይንኽእልን። ከምቲ ግዜኡ ኢኻ ትኸይድ። ግን እንታይ ዝብል ዋላ በቲ ሃይማኖቱ እንተኮይኑ ንሰብ ዕንቅፋት ኣይትኹኑ ዝብል ግን የስማዕምዐና እዩ። ዋላ ወዲ ይኹን ወዲ ይኹን ንሰበይቲ ዕንቅፋት ዘይኸውን ኣከዳድና፣ ጓል ኮይና እውን ንወዲ ዕንቅፋት ዘይትኾነሉ ኣከዳድና። ሕዚ ጥርሓ ወፂኣ እናኸደት ሓደ ወዲ ተለኺፍዋስ ለኺፉኒ ኢላ ክተማረር ድያ? ምክንያቱ ክትልከፍ ምቹ ኮይና እያ ዘላ ማለት እዛ ጓል እዚኣ። ስለዚ ክትልከፍ ተዳልያ ክትልከፍ ከይዳሲ ተለኺፋስ ካብኡ ተለኺፉኒ ኢላ ወይ ተማ ወይ ቤተሰብ ወይ ፖሊስ ድያ ክትፅውዕ? ስለዚ በርግጥ እቲ ወዲ እውን ክዳና ስለ ዝቐነሰት ስእሉ እናጎየ ክለክፍ ማለት እዚ ጥዕና ዘለዎ ኣይኮነን። ንሓዳር ዝደሊ እንተኮይኑ ብስነ ስርዓት ኣፅኒዑ መን እያ ኣበይ እያ ኢሉ ኣፅኒዑ ብሓዳር ብስነ ስርዓት ክጥይቕ ኣለዎ እምበር ስእሉ ድድርያ ሓፅር ሱሪ ዘዝገበረት እናረአየ ኩሉ ወይ ከዓ ናይ ጡት መትሐዚ ሒዛ ስለ ዝኸደት ቃሒላቶ ስእሉ ናብ ክጓየ የብሉ እቲ ወዲ እውን እንተኾነ። ናብቶም ወዳት ድሓረ ክንመፆ ኢና። ሕዛ ጓላት ኢና ዝኔና ኣብኡ ንወዲ እወ። ያ ድሓን ናይቶም ኣወዳት ንኣብነት እንደምፅአያ ኣዋልድ ከዓ ኣብዚ ሕጂ እዋን በተለይ ኣብ ፈተና እዋን ዘለናሉ እዋን እዩ። ምክንያቱ መብዛሕተን ዋላ ኣብዚኣ ጓራያ ድሓነይ ዋላ ድሓር ትውቀሰኒ ሓቂ ክዛረብ እዩ ማለት እዩ። ንሳ ከዓ እንታይ እያ እታ ምስዕሳዕ ትበሃል ነገር። ሕጂ እዚ እዋኑ ምዘ ዝመፀ ደርፊ ሓድሽ ንዑ መፋለጢ እንዳበልካ እንዳበልና በቃ ሆ ክንብል ኢና ንውዕል ዘለና፣ ስፔሻሊ ኣዋልድ ማለት እዩ። ዋላ መንፈሳውያን ኢና ንብል ዋላ ካባ ጀሚርና መፂኻ ፅቡቅ ኣብ መንፈሳዊ በቲ ትነጥፍ ፀንሕ ምሽ ብዙሕ ታሪኻት ተንብበሎም ፀንሕ ወይ ብዛዕባ ናይ መፅሓፍ ቅዱስ መዝሙር ትዝምር ትፀንሕ፣ ተመሊስካ ግልብጥ ኢልካ ከዓ ናብቲ ጓይላ ናብቲ ሳዕስዒት ትኣቱ ማለት እዩ። ልክዕ ከም ሰብካ ትኸውን። ጥርሐን ወፂአን ገለ ክስዕስዓ ከለዋስ ማራ ስምብል ዋ እዚኣ ደሓን ዶ ኣይነበረትን ገለ ይብል ማለት እዩ። ሕጂ እንታይ ኢና ንሕና ክንጥቀቀሉ? በተለይ ኣዋልድ ኣሰር ኣሰር ኣዴታትና ክንስዕብ ኣለና። ኣሰር ኣሰር ኣዴታትና ማለት ኣብ እዋን ግዜ ኣብ እዋን ፀገም ኣብ ጭንቀት ብምህለላ ኢና ዝሓልፍዎ ዝነበራ ኣዴታትና ማለት። ሕጂ ኣይኮነን እቲ ጦርነት፣ ካብ ቀደም ኣትሒዙ እዩ እዚ ኩሉ ፈተና ዝመፀና ዘሎ ንዓና። ግን እንዳተማሃለላ እውይ እንዳበላ እየን ደሕልፍኦ፣ ርእሰን ኣብ ሓመድ እንዳደፈና እየን ደሕልፍኦ ነይረን እተን ኣዴታትና። ኣብዚ ሕጂ እዋን ግን ዋላ ኣብ ቲክቶክ ዋላ ኣብ ዝኾነ ትመፅእ ኣብዚ ፅቡቕ ይመፃ ምሽ ተመሊሰን ከይደን ከዓ ክስዕስዓ ትረኽበን ማለት እዩ። ሕጂ እዚ ነገር እዚስ ምስዕሳዕ ኦኬ ዋላ ይስዓስዓ ፀገም የብሉን፣ ግን ንዓና ሓጎስ ብሕጂ መዓት ግዜ ሓጎስ ኣለና። እዚ እዋን እዚኣ ናይ ሓዘን እዋን እያ። ቢያንስ ብዝተኸኣለና መጠን ነቶም ከምኡ ዝጋገዩ ዘለዉ ቃል ናይ መፀናንዒ ቃላት እንዳተዛረብና ካብ መፅሓፍ ቅዱስ ጥቕሲ እንዳምፀና ዲና እንታይ ክንግብር ከም ዘለና ክንነጥፍ ኣለና። ስፔሻሊ ኣብ መንፈሳውያን ንሳተፍ ኣዋልድ ኣብ ሓዲኡ ክንረግፅ ኣለና። ሓንሳብ ዓለማውያን ሓንሳብ መንፈሳውያን ክንኸውን የብልና። ከምዚ ክብል ከለኹ ግን ብናይ ኣዘራርባ ኣብዚኣ ግን ሮዚ ሶሪ ካቋርፀኪ፣ ኣብዚኣ ሕዚ ትግራዋይ ክንብል ተለና መዝሙር ጥራሕ ኣይኮነን ዘለዎ፣ ደርፊ እውን ኣለዎ። ናይ ባዕሉ ኣደራርፋ ናይ ባዕሉ ስታይል ዘለዎ ደርፊ እውን ናይ ትግርኛ መግለፂ ሓደ ብቲ ደርፊ እዩ። ስለዚ እቲ ደርፊ ኩሉ ሰብ ደርፊ ኣየድልን ዝብል ሓሳብ ድዩ ዘለኪ ወይስ? ምክንያቱ ግልፂ ኢና ንዘራረብ ዘለና ኣብዚ። ኣየድልን ዘይኮነ። ይሉኝታ የለን ኣብዚ። ትስምዐና ውሽጥና ክንዘራረብ ኢና፣ ተተኣማሚና ክንተኣማመን ኢና፣ ኣይተኣማመና ንናይ ባዕልና ሓሳብና ሒዝና ክንኸድ ኢና። እቲ ሰብ ከዓ ዝመሰሎ ሓሳብ ይሽምት ማለት እዩ። ስለዚ ነፃ ኮይና ኢና ክንዛረብ ንኽእል። ስለዚ ደርፊ ብዝምልከት እንታይ ዓይነት ሓሳብ እዩ ዘለኪ ማለት ኣየድልን ብስሩ ደርፊ ዝበሃል? እወ፣ ኣብዚ ሕጂ እዋን ዝብሎ ሓሳብ ዲኺ ትኸዲ ዘለኺ ወይስ መንፈሳውያን ዝኾኑ መንፈሳውያን ክኾኑ ኣለዎም፣ ካብ መንፈሳዊ ወፃኢ ዝኾነ ድማ በቲ ናቶም መንገዲ ክኸዱ ኣለዎም፣ መንገዱ ነንበይኑ ክኾን ኣለዎ በሃሊት ዲኺ ወይስ ከመይ? ግልፅ ኣብልዮ። ኦኬ፣ ኣብዚ ሕጂ እዋን ዝኾነ ይኹን ናይ ደርፊ ነገር ንዓይ ከምዛ ነብሰይ ኣይመድለየናን ይብል። ምክንያቱ እዚ ሕጂ እዋን ግዜ ናይ ምህለላ ስለ ዝኾነ፣ ግዜ ናይ ጸሎት ስለ ዝኾነ፣ ካብዚ ዝኸፍአ መከራ መቸም ኣይመፀናን እዩ። ሓቀይ ማለት ሓጎስ ኣለና እኮ ብሕጂ። ሓደ ነገር ሓዘን ሓዚንካ ፀኒሕካ ነቲ ሓጎስ ክመፀካ ከሎ ኣይተስተማቕሮን ኢኻ። ንሕና ግን ቅድሚ እቲ ሓዘንና፣ ቅድሚ እቲ ሓዘን ሓጎስ ገሊፅና ኣለና። በቃ ሓዘንስ ዋላ ሓንቲ ኣይተረድኣናን ዘሎ። ኣብ ጎረባብቲ ዋላ ጎረቤትካ ተሞይትካ ወይ ገለ ከማስ ን40 መዓልቲ ገለ ኢኻ ትሓዝን። ንሕዘን ክብል ከለኹ ከምዚ ንብከ ወይ ገለ ኣይኮነን፣ ግን ውሽጥናስ ብሓዘን ልቡና ናብ እግዚኣብሔር ክንቀርብ ኣለና ብዝተኻኣለና መጠን። ኣብዚ እዋን እዚ ከዓ ኣብ ትግራይ እቶም ወታደራት ዳዮም ኣብ በረኻ ዘለዉ ነቲ ህዝቢ ካፀናንዑ ኢሎም ሓቦ ንክስምዖም ኢሎም ድስዕስዑ ዘለዉ እምበር፣ እቶም ኣዴታትና ኣቦታትና የሕዋትና ኣብ ቤተክርስትያን ክምህለላ እየን ዝሓድራ ዘለዋ። ኣብ መሬት እንዳከበለላ ዝበሃል ከምኡ እየን ዝውዕላ ዘለዋ። ሶ ንሕናስ ብዝተኻኣለና መጠን እዚ ሕጂ እዋን ናይ ፈተና ዋላ እዚ ፆም፣ እዛ ፆም ሕጂ ፆም ፍልሰታ ሲ ከምዛ ዘይትተሓለፍ እያ ተሓሊፋ። ማለት ሱባኤ ኢና ነይርና እዛ እዋን እዚኣ ብዙሕ ብህዝቢ ብሑመራ ኣለና። ህዝቢ ሑመራ ዋላ ሓንቲ ነፃ ኣይወፀን ዘሎ፣ ይጭፍጨፍ እዩ ዘሎ፣ ይረግፍ እዩ ዘሎ። ካብ ቤተክርስትያን እንዳውፅኡ እዮም። ሓንቲ ቤተክርስትያን ጥራሕ እንዳ ኣቡነ ኣረጋዊ ትበሃል ቤተክርስትያን ኣደባይ ጥራሕ ዘይተተንከፈት። ብምልኦም ካብ ቤተክርስትያን እንዳውፅኡ ካህናት ይኹኑ መዛምራን ይኹኑ ዲያቆናት ይኹኑ ተሓሪዶም እዮም። ምክንያቱ ሓወይ ስለ ዘለና ዓው ይነግረኒ እዩ። ሕጂስ ንዕኦም ምህለላ እዩ ዘድልየና። ንሶም ካባና ዝደልዩ ዘለዉ ምህለላ ጸሎት እዮም። ዋላ ዓባየይ ንዓይ ክድውላ ከለኹ እዞም ደቀይ ናትኩም ጸሎት እምበር ንዓናስ ፈተና በዚሕና መከራ በዚሕና ክትብለኒ ከላ ውሽጠይ ይስማዓኒ። ኣበይ ኣለና? ጸሎት ኣይንገብርን ኢና ዘለና። ስፔሻሊ ኣብ ጾም ክኸውን ከለስ ተጋሩ ዝኾኑ ዲኮን ዋላ ክርስትያን ኩላትና ክንጸውም ኣለና። እቶም ናይ ተጋሩ ዝኾና ዋላ ኣብ ናይ ኢትዮጵያን ኣብ ናይ ኣምሓሩ መጺኻ ኣብ ናይ ካሊእ መጺኻ ኣብ ቤተ ክርስቲያኖም ድሓን ንፉዓት እዮም። ኣብቲ ጾም ዋላ እቲ ካሊእ ጌግኦም ገዲፍና ኣብዚ ከምዚ ነገር ይነጥፉ እዮም። ንሕና ግን ኣብ ቤተ ክርስቲያን የለናን። ካብ ንቤተ ክርስቲያን ምፁ ክንበሃል ናብ ከምዚ ናይ ኣሸንዳ ፕሮግራም ወይ ጓይላ ገለ ክኸውን ከሎ ናብ ቀዳሞት ኢና ንእከብ ማለት እዩ። ንሕና ሕጂ ክንገብሮ ዘለና ቅድሚ ዝኩሉ ነገራት ናይ ህዝብና ድምፂ ናይ ህዝብና ኣውያት ክንሰማዕ ኣለና። ንሱ ከዓ እንታይ ክንሕግዞም ኣለና ንሕና ብፀሎት በቃ ብምህለላ። ሽዑ ሓጎስ ብሕጂ ኣለና። እቲ ዝስዕስዕ ሰብ ይስዕስዕ፣ እቲ ዝዝምር ሰብ ከዓ ይዝምር ማለት እዩ ንምባል እየ። ዘረባኻ ከይበዝሕ። ግርም፣ ብጣዕሚ ፅቡቅ ሓሳብ ኢኺ። ኣነ እውን ይስማዕመዐሉ እየ። ምክንያቱ ወቅትን ግዜን ኣለዎ። ሕዚ ሓደ ሓደ ግዜ ኣብ ሰላማዊ ሰልፊ እናተገብረ ሲ ኣብዚ 8 ወርሒ ውሽጢ እናሃለና ማለት እዩ ኣብ ደገ ኮይኖም ጓይላ ይሰርሑ። ሕዚ ተጨፍጭፍና፣ ተቐቲልና፣ ተወሪድና እናተባሃለ እቲ ሰላማዊ ሰልፊ ግን ብምንታይ ይግለፅ? ብደርፊ። ካብኡ እቲ ሰብ እንታይ እዩ ዝብል? በቃ ኮንሰርት፣ ናይ ሙዚቃ ኮንሰርት ኣለዎ እምበር ተጠቂዖም ተጨፍጭፎም ዝብል ሓሳብ ኣይሕድርን ኣብቲ ሰብ። ስለዚ እቲ ሰዓቱና እቲ ግዜኡ ምፍላዩ ብጣዕሚ ኣገዳሲ እዩ። ደርፊ ሓጢኣት ድዩ ኣይኮነን ዝብል ካልእ መዓልቲ ብዓብዩ ዝረአ ጉዳይ እዩ። ብጣዕሚ ኣገዳሲ ጉዳይ እዩ። ዓርሱ ዝኸኣለ ካልእ መዓልቲ ካልኦትን ወሲኽና ክንሪኦ ኢና። በቃ ዲቴል ኢና ንርኢ ንሕና። በቃ ኣብቲ ህይወትና ውሽጢ ዘሎ ነገር በቃ ኣድላይ እንተኮይኑ ሓቢርና ተስማሚዕና ክንቕፅል ኣለዎ። ዘይክንስማዕማዕ ንኽእል፣ ነገር ግን ፅቡቅ እዩ ብዝብሎ ክንወስዶ ንኽእል ኢና። ኣየድሊ እንተኮይኑ ከዓ ኣብኡ መኣረምታ እናገበርና ክንኸይድ ማለት እዩ። እሞ ድሓን እቲ ደርፊ ብዚ ንሕለፎ ንሎሚ፣ ብቐፃሊ ግን ብዓብዩ ክንሪኦ ንኽእል ጉዳይ እዩ። ናብ ጓል ራያ ክምለስ እስቲ፣ ስለ ኣጓላት ብዙሕ ተናጊርኺ ኢኺ። ወይ ኣሸንዳ ኮይንክ እምበር ካብዚ ብላዕሊ እውን ብዙሕ ትውስኽሉ ነይርኺ ኢኺ። ድሓን ካልእ መዓልቲ እውን ክንምለሶ ኢና፣ እቲ ፕሮግራምና ቀፃሊ ስለ ዝኾነ። ኣብ ኣወዳት ኸ እንታይ ትርእዩ? ኣብ ዓዲ ዓረብ በተለይ ብዝሓለፈ ግዜ እውን ቁሩብ ኣልዒልና ነርና ኢና። ኣብ ዓዲ ዓረብ ኣወዳት እንታይ ክገብሩ ነይርዎም? እንታይ ኸ ኣይገበሩን? እንታይ ኸ ይገብሩ ኣለዉ? ምናልባት በዘይ ምፍላጥ ዝገብርዎ ክህልው ይኽእሉ። ብዓርክነት ስእሎም ተዓሽዮም ተታሊሎም ዝገብርዎ ክኸውን ይኽእል። ግን እንታይ እዩ ዘሎ ፀገም? እስቲ ንሕና ብዙሕ ስለ ዘይንፈልጦ ኣብኡ ስለ ዘለኺ እንታይ ኢኺ ተዓዚብኪ? እንታይ ኢኺ ርኢኺ? ኣሕዋትና እዮም ተበላሽዮም፣ ሽሻ ኣትዮም፣ ዝኾነ መስተ ገይሮም፣ ተኣሲሮም ክንሪኦም ኣይንደልን ኣሕዋትና። ብሓቂ እንዳ ሰብ ዓዲ ዓረብ ኮይኖም ተኣሲሮም እያ ክበሃል ንዓና ክንሰምዕ ብጣዕሚ እዩ ክስታይ ዝብለና ዝስምዐና ውሽጥና። ስለዚ ኣሕዋትና ሰክሰስፉል ክኾኑ ኣብ ዝኸድዎ ሰሪሖም ተዓዊቶም ገንዘቦም ሒዞም ናብሮም ሒዞም ዓዶም ተመሊሶም ፅቡቕ ናብራ ክነብሩ ኢና ንምነየሎም ንደሊ እምበር ክበላሸው እውን ኣይንደልን ኣሕዋትና። ስለዚ እንታይ እዩ ዝግበር ዘሎ? እስቲ ብዙሕ ኢኺ ትፈልጢ፣ ብዙሕ ኢኺ ተዓዚብኺ፣ እስቲ ኣካፍልና። ኦኬ፣ ኣነ እኳ ያው ኣብዚ መጀመርታ ኣፍታና ምስዕሳዕ ገለ ትብል ሓሳብ፣ ምስዕሳዕ፣ ሰብ ኩሉ ለይሓዘ መቐርያ ኮነ ዝስዕስዕ ኣሎ። ስለ ዝስዕስዓኻ ተሓጉስካ ማለት ኣይኮን። ስዕስዒት ንሓጎስ መግለፂ በርግጥ፣ ግን እንደገና፣ ስዕስዒት ብዙሕ ሕዚ ግዜ በተለይ፣ ትበኪ ተለኻ ንባዕሉ መፂኡ ላፅናዕንዐካ ሰብ የለን። ኳዕሰይ ገና ትውዲኦኹም ልብለካ ሰብ ስለ ድንዮ፣ ውሽጥኻ ዳሓረርካ ንምስዕሳዕ ይሕሽ ልብል እቲ ፖለቲካዊ ና ደገ ነገር እሱ ተሓሳብነት ክህሉ እኒሀዎ ኢለ ይኣምን። ካብኡ ዝሓለፈ፣ ንኣብነት ጉጉይ ኣረዳድኣ እንህና እዩ። ኣነ ሕዚ ንኣብነት እስኻ፣ ዲያቆን ወይም ቀሺ ወይም ካሊእ ነገር ኮንካ ምሳኻ ስለ ድንየኩስ ደኣንም መንፈሳዊት ገይሮም ድሓስቡ ሰባት እኒው። ኣነ መንፈሳዊት ኣይኮንኩን። ብቲ ኣነ ስኻ ንጋነ ንኽእሎ ሓሳብ መፀ የላውግዕ ኣለኹ ደኣ መንፈሳዊት ኣይኮንኩን። ምኽንያቱ ካብ ዝወፀ ክልሀ ኸደ፣ ክስዕስዕ ኸደ። ምኽንያቱ ኣነ መንፈሳዊት ኣይኮንኩን፣ መፅሓፍ ቅዱስ ዝፈልጥ ሰብ ኣይኮንኩን። ሰባት ግን ነፀላ ተሸፊንካ ምስ ቀሺ ሪኦምካ ፀኒሕካ ትስዕስዕኻ ካሊእ ኣረዳድኣ እኒሀው። ኣንተ ወሃም ዝንብራት በዝሃም ዝኾነ ሰብ መጀመርያ መንፈሳዊ ይፈልጥ ዶ ኣይፈልጥ ምግማት ፅቡቅ ወይ ምርዳእ ማለት እዩ። ስለዚ ኣነ ስዕስዒት ሕማቕ እኒሀዎ ክብል ኣይኽእል። ዋላ ኣብ በረኻ ድንህዋ ሰባት ለ ምስ ኩላ ቁሪ ፀሓይ ኣይኮነ፣ ሕና ኣብ ምቸት ዓዲ ኮይንና ላሳዕስዓ ንርኢ ኣለና። እግረን ተወቂዐን ላሳዕስዓ፣ ኣካለን ጎዲለን ላሳዕስዓ፣ ሰው ሞይትወን ብፃየን ቀብረን ባ ላሳዕስዓኻ ኢኻ ትመፅእ። እቲ ስዕስዒት ሓደ መቃለሲ ወይም እንደገና ልቲ ፀላኢኻ ሞራል መቕተሊ ኢለ ኢለ ኣምን። ልክዕ ሃም ጥይት ትጥቀመሉ ነገር እዩ። ስለዚ ምስዕሳዕና ተይኮነይ ስራሕና ንርስዕ ኣይብልና ይብል ነገር ግን ክኣምነሉ እየ። ላሳዕሳዕና ስራሕና ንሰርሕ። ላሳዕሳዕና እቲ ክግበር ድግብኦ ነገር ድምፂ ህዝብና ንኾን እኒሄና፣ ብዛዕባ ህዝብና ንናገር እኒሄና ልብል ተተኣረመ ፅቡቅ እዩ ማለት እዩ። መንፈሳውያን ዝኾኑ ሰባት እንደገና ብዛዕባ መንፈሳውነት ፅቡቅ ገብሮም መረዳእታ በተለይ ብትግርኛ ማለት ኩሉ ትግራዋይ ብኣምሓርኛ ዝተሓቆነ እዩ። ብኣምሓርኛ ኢና ተሓቆና። ኣነ ኣባታችን ሆይ ብኣምሓርኛ እየ ድፈልጥ፣ ትግርኛ ኣቡነ ዘበሰማያት ኣይፈልጥን። ስለዚ መጀመርያ እንታይ ክኾን እዩ? ኣላፍቲ መንፈሳዊ ክሰሓብ ስኹልካ ስኻ መፅኻ ፀውኻ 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 ሰቢክኻ ስለ ለኽድካ ዝስምዐካ ሰብ ኣይክህሉ። ታማዩ እንድሕር ብልካ መጀመርታ እቲ ሰብ ኣበይ እዩ ነብሩ? ካብ ግብራኻ ካብቲ ለለ ነገር ክወፅእ እንህዎ እዩ። ስለዚ፣ ኩልና ድንየና ችግር ብትግርኛ እንታይ ክበሃል ለይንፈልጦ ብኣምሓርኛ ንፈልጥ ሰባት ኢና። መብዛሕትና ተጋሩ፣ ማንነትና ዳርጋ ተሰሪቕና ዝነበርና ሰባት ኢና። ስለዚ እግዚኣብሔር እንደገና ምኽንያት ይገብር እሞ ሉቲ ናትና መንነት ንከይጠፍእ ብሉ እንደገና እዚ ጦርነቱ እዚ ያምፅኡ ትግራውነትና ንፈልጥ ገብርና እዩ። እቲ ዓብዪ ነገር ማንነትካ እዩ። ኣይ ነው ሰው ክሞተና ክእል እዩ፣ ዓዲ ክወድም ክእል እዩ። ማንነትና ስለ ዝተመለሰ ግን ብህዝቢ፣ ማነው፣ ብሰቢ፣ ብመሬት ትግምቶ ኣይትኽእል እዩ ማንነትካ ማለት ከቢድ እዩ። ማንነት ብጣዕሚ ከቢድ እዩ። ሕዚ ኣብዛ 8 ወርሒ ለላ ማንነት ምምላስ ከመይ ገብርና ተመሊስና? ቅድሚኡ ከ ኣምሓርኛ ላይ ኣዋግዕ ትግራዋይ እኮ ተይ የኔ ቆንጆ ለይብለካ እኮ ኣብ እዝኒ እኮ ይልዕፀ ነብሩ። የኔ ማር በለኒ እኮ ይልበሃል ነብሩ። ስበኣኻ ድባዕሉ ውይ የኔ ማር ደይ ትብለኒ ወይ ሃምዚ ለይ ትብል ቃና መንከረኛ ቃና እንሆ ና ቃና ላተረአ ኮፒ ላተገበረ እዩ ድስራሕ ነብሩ። ዋላ ፍቅሪ ዋላ ኣብ ተፈላለየ ካብኡ መጀመርያ ንወፅንና ኣንሕና ሕዚ እንደገና ማሕበረ ቅዱሳን ድዮም ዝበሃል፣ ይቅርታ ዳማ ይበሃል ይባ ማሕበረ ቅዱሳን ዝበሃል ብክብሪ ክፅውዖ ብናታቶም ኣበሃህላ ዝተቃነዩ ኣብ ትግራይ፣ ኣብ ትግራይ ብዙሕ ናይ ሃይማኖት ችግር እኒሀና እዩ። ናብቲ ሃይማኖት እንድሕር ትክክል። እንደይ ሰብ እዩ መጥመቂ ለይካ ፈልካ ዘይትጥመቕ እዩ ተብህሉ ሃይማኖት ክቕይር ዝተገበረ ብኣቕሽትትና። እንደይ ሰብ እዩ፣ ዝኾነ ችግር ገጢምዎ ሰው ሞይትዎ ፍትሓት ደልዩስ ገንዘብ ካብ ዓቕሙ ንላዕሊ ተጠይቑ ፍትሓት ለይተፈትሐ ዝቓረየ ሰብ እንደ እዩ። ስለዚ መጀመርያ ንሕና እቲ ሃይማኖት ኮንካ ብላዕሊ ላዕሊ ኢልካ ስለ ዝጀመርካ ሃይማኖት ክኾን ኣይኽእል። ካብ ውሽጢ መሰረቱ መጀመርያ እቶም ኣቦታት እቶም ዓበይቲ ምሁራት ኢና ንብሉ ብዛዕባ ሃይማኖት ፅርይ ዝበለ ሃይማኖት ካብ ምህሩና ካብኡ እዩ ክጅምር። ኣለበለዚያ ኣነ ግን ኣብ ረሳሕ ማይ ፅሩይ ማይ ታፍስስካለይ ክረስሕ እዩ። ምንም ታምፅኦ ተኣምር ኣይክእልን። መጀመርያ ሓፅብካ ኣፅረየኒ ደኣ ወይ እቲ ትሰትየሉ ብርጭቆ ኣፅርዩ። ስለዚ ኣንሕና ሕድሕድና ብሃመይ ዓይነት ኢና ተቃኒና ነብርና ኣበይ ኢና ነብርና ላበ ኸነቕልና ኣበ ኸንህና ዝብል ነገር ምባል ፅቡቅ እዩ። ምክንያቱ መንፈሳዊ ስቁልካ ቀሊል ነገር ኣይኮነ ሃም ትምህርቲ። ኣነ ሕዚ ወቐሰታ ኣድልኒ ክወቕሰኒ ኣድልኒ ክፀርፍ እየ ሰብ እዚ ስቁልካ ና ሰብ ኣተሓሳስባ እዩ። ሃይማኖት ማለት ግን ኣብ ነብስኻ ሰሪፁ ረቂቕ ዝኾነ ነገር ልክትፈልጥ ምርምር ያድልየካ እዩ። ልክትመራመር እንደገና ዓቕሊ ያድልየካ እዩ፣ ርእሲ ያድልየካ እዩ። ስቁልካ ኣይኮንካ። መፅሓፍ ቅዱስ ከንብቦ ክእል እየ ኣነ ግን ትርጉሙ ተብሉ ብናተይ ፍልስፍና ተርብል ክኽድ ስለበለኒ ተርብል ክኽድ ክብል ክእል እየ ትርጉሙ። ሓደ ምሁር ናብ መፅሓፍ ቅዱስ ግን ተርብል ክኽድ ማለት እንታይ ማለት እዩ ዝብል እንደገና ናቱ ኣረዳድኣ እዩ። ስለዚ እቲ ሃይማኖትና ኦርቶዶክስ በተለይ ሃም ተጋሩ መጠን ተሰሪቑ ዝነበረ ማንነት ካብ ሃይማኖትና ጀሚሩ ዝተሰረቐ እዩ። ስለዚ ኣብ ሃይማኖት ለለና ኣረኣእያ መጀመርያ እቶም ኣቦታት እቶም ኣብ ናይ መፅሓፍ ቅዱስ ክእለት ድኒሀዎም እሳቶም ካምህሩ እኒሀዎም ሃም ብሓድሽ ገብሩ ትውልዲ ካሃንፁ እኒሀዎም ፈሪሓ እግዚኣብሔር ካፍልጡና እኒሀዎም። ኣለበለዚያ ማንቂያ ደወል ላተባሃልና ልሊ መምህር ምሕረተኣብ ልሊ መምህር ዘበነ ድድሕሪኦም ላኸድና ላተማሃርና ተጋሩ ኮነን ዓዲ ዓረብ ኮነን ላባ ዮሃንስ ላምልኻ ተጋሩ መዓት እየን። እንድሕር መፅኻ ኣድኖ ቶላ ኣድኖ ኣባ ዮሃንስ ያድሕን ይብሎም ተተርእየን ሰለን ሓድራ ተጋሩ መዓት እየን ስዑዲ ዓረብ። እዚ ይብልካዮ ግን ሓጢኣት እዩ ተምልኹ ዝትብሊ ኣነ እንድሕር ትክክል መስሉ ለይተረድኒ ወይም ከኣምናን እኒሀው ትክክል ዝኾነ ነገር ከኣምናን እኒሀው። ስለዚ ኣባ ዮሃንስ ሓደ ግለሰብ እዩ። ኣነ ልግለሰብ ኣይኮነ ኢለ ኣባ ዮሃንስ ንቐሺ ንባዕሉ እግሩ ክትስዕሞ ኣይፈቅድ መፅሓፍ ቅዱስ። ንሕና ግን ብልምዲ ብባህሊ ንገብሮ ነብርና ካብ ሰብ ኣኽብሮት ዝመፀ ነገር ግን ታምልኾ ንሓደ ስታምልኾ ግን ኣይትኽእል። ባባ ዮሃንስ ላምልኻ መዓት ሰባት እኒዋ መዓት ሰባት ቅርሸን ላኻፈላ ንቤተሰብ ፈውሶም። እንዲያውም ቆይ ሓደ መዝሙር እኒኦ እንዲያውም መዝሙር ተደሪስሎም ኣባ ዮሃንስ ፀሃየ ነብሴን ኣደራ በሰማይ። ያ እዚ ገብርኤል ኣይኮኑ ሚካኤል ኣይኮኑስ ገብርኤል ሚካኤል ንባዕሉ ናይ እግዚኣብሔር ስራሕቲ እዮም ኣይኮነ ኣባ ዮሃንስ። ገብርኤል ግን እንታይ ይመስልን እንታይ ይመስል ናትና ፀገም ብዛዕባ ሃይማኖት ኣይንፈልጥ። ልመን ናምልኽ ልመን ኣይነም ኣነሲ ሓደ እንታይ ተዓዝበ መስልካ ሓደ ግዜ ሳብ ቲክቶክ ስስሕቕ ነብረ ኣዳም ሂዋን ኣዳም ሂዋን ላበልኩ ይቕልደሎም ነብረ። ኣዳም ሂዋን ይብልካ ሓጢኣት በቃ ናብ ሓዊ ተኣትየ። ኣዳም ሂዋን እኮ ኣነ ንስኻ ኢና ካልእ ስያመ ኩሉ እግዚኣብሔራት ኣኮኑ ሰው ፍጡራት እዮም። ኣዳም ሂዋን እግዚኣብሔር ምስሉ ስማዕ ህንደይ ትግራዋይ እኒሆ ወዚ ለይንፈልጥ መዓት ኮይና ንህና ኣዳም ሂዋን እዚ ሰባት ለይመስሉና እግዚኣብሔር መስሎምናስ ንፈርሖም በቃ ከም ኣምላክ ነምልኾም ኣዳም ሂዋን እዩ መዓት ሰባት። ኣነ ብዙሕ ይዕዘብ እየ ዝኾነ ሓሳብ ታምፅእ ተለኹስ ብኣፍልጦ ድዩ ብለይ ኣፍልጦ ዝብል ነገር ማለት። ስለዚ ተጋሩ ሃም ተጋሩ ኩልና ብኣምሓርኛ ዝተጨወየ ትምህርቲ ኣብ ሓንጎልና ንህና እዩ። እቲ ትምህርቲ እሱ መዓዝ እዩ ካብ ርእስና ክኸድ ኣይኖ ና ኩልና ሕቶ ክኾን ይኽእል እዩ። ስለዚ መጀመርያ ኣብቲ ናይ ሃይማኖት ግን ስቕ ኢልና ናልዘመርና ስቕ ኢለ መፅሓፍ ቅዱስ ሒዘ ዓይኒ ዓይኑ ናልረኣኽዎ ትርጉም ኣይክህብን። ግን ማንኛውም ሰብ ብሕልኑ ፅድቂ ክሰርሕ ልኽእል ለሰብ ለይሕስድ ለሰብ ክፍኣት ለይሓስብ ብልቡ ይቅርታ ልገብር ተኾይኑ ካብ ንላዕሊ ፅድቂ ኣይክህል። ሕድሕድ ትግራዋይ ስ ክህልዮ ዝግብኦ ኣይነው ካሊእ ነገር ዋላ ዲያቆን ቀሺ ተለይኮንካ ማለት ሕድሕድ ትግራዋይ ስ ካድልየና ንኽእል ብና መንፈሳዊ ትምህርትና ኣብቲ ናይ ስዑዲ ዓረብ ተመፅአ ግን ስለዚ እታ ና ደርፊ መሊሰ ክኾን ይኽእል ምክንያቱ እቲ ሓሳብ ኣንዊሐዮ እየ ያነው ግን ንሳያ ማለት እዩ። እቲ ና ዓዲ ዓረብ ኣወዳት እንታይ ይገብሩ ልብል እንደገና ኣብዚ ዓዲ ብዙሕ ሕማቕ ነገር እኒሀ እዩ። በተለይ ኣወዳት ኣብ ልዕሊ ኣጓላት ናብፅሕዎ ግፍዕታት ብጣዕሚ ብዙሕ ነገር እዩ፣ ቆፅርካ ኣይውዳእን። ብናተይ ዓቕሚ ሩሩሩ ኢለ ልውዳእ ኣይኮነን፣ ኣይውዳእን። ምክንያቱ እንታይ እዩ እንድሕር ዝተወሰነ ንገረና። ምክንያቱ ምናልባት ሓደ ሓደ ኣሕዋት ዝከታተላና ትምህርቲ ምእንታን ክወስዳ ከይታለላ እውን። ኣነ ሕዚ እንታይ እየ ክናገር ድልየ፣ በተለይ ኣወዳት ኮይኖም እሞ ተጋሩ ኮይኖም ናጓላት ቅርሺ ዝበልዑ መዓት ሰባት እኒሀው። ሓደ ኣርባዕተ ሓሙሽተ ኣጓላት ሒዞም ልቲ ሓንቲ ልቲ ሓንቲ ላውፅኡ ቅርሺ ላተቐበሉ ዝነብሩ ሰባት እኒሀው እዮም። ወሊዶም ኣይናተይ ዝብሉ ሰብኡት እኒሀው እዮም። ብዙሕ ብሕማቕ ስራሓት ንባዕሉ ሕማቕ ነገር ብቪድዮ ምፍርራሕ ነገራትን ሓድሽ ፋሽን ኮይኑ ነብሩ ዝኾነ ግዜ። እዚ ወዲ ተባዕታይ ወይ ጓል ኣንስተይቲ ስለዝኾንካ ተይኮነሲ ትግራውነት ስነ ልቦና ክውክል ኣይኽእል እዩ። ትግራዋይ ኣይኮንካ ክብለካ ይኽእል እዩ። ትግራዋይ ኮይኑ ተፈጥሮ ኦረዲ ሌባ ይኹን ሰራቂ ይኹን ትግራዋይ እዩ። ትግራውነት ኣይክሕዶ እዩ። ግን ትግራዋይ ስነ ልቦና ግን ክውንን ይኽእል ዶ እንድሕር መፅእ ግን ክውንን ኣይኽእል። ስለዚ ኣንሕና እንታይ ኢና ንገብር እኒና? መጀመርያ እቲ ትግራዋይ ምክብባር ዝበሃል ነገር ካብዚ እዩ ዝጅምር። ኣብዚ ዓዲ ሰበይቲ ናብ ቅርሺ 10 እያ። ኣጓላት ሓደ ወዲ 10 ናሽቱ ክሕዝ ይኽእል እዩ። ተትሒዞም ኮይዶም ኣብ ዓዲ ኮይኖም ብናጓላት ቅርሺ ዝነብሩ ሰባት እነው እዮም፣ መዓት ሰባት። ኣብዚ ኮይኖም ብናጓላት ዝነብሩለን እነው እዮም። ንምንታይ ግን ኣብኡ ኮይኑ ኣብኣ ግን ትውስኽላ ሓቢርካ ትመልስ እያ። ናይ ጓላት ገንዘብ ዝነብርሉ ሲ ስራሕ ስለለየግንዩ ድዮም? ስራሕ ስለ ዝስእኑ ድዮም? ወይስ በቃ ካብ ኣጓላት እቲ ንረኸቦ እንድሕር ረኺብና ሲ እንታይ ኣስርሐና ኢሎም ስራሕ ብምንዓቕ ድዩ? እንታይ እዩ ብኣጓላት ገንዘብ ዝነብረሉ ምክንያት? እንታይ እዩ መበገሲኦም? ሓደ ኣነ ዝሓስቦ ብናተይ ኣረዳድኣ ናብ ባዕልና ፀገምታ እኒኦ መስልካ። በቃ በተለይ ማለት ብዙሕ ሰብ ኣይበሃል፣ ግን ሓደ ሓደ ሰባት እንታይ እኒሄዋ ስራሕ ላሰርሑ ፀኒሖም ስራሕ ኣቋሪፆም ኮፍ ብሎም ሰበይቶም ዝኽእሎም ሰባት እኒሄው እዮም፣ ውሑዳት እዮም። ሓደ ሓደ ሰባት ለግን በቃ ስራሕ ይብሉ ብኣጓላት ዝመሓደሩ ሰባት እኒሄው። ኣርባዕተ ሓሙሽተ ጓል ሒዞም ንዛ ሓንቲ ሓሙሽተ ከይትፋለጥ ይፋለጣ። እቲ ብመዓልቲ ኣውፅእ ሰቲካ እቲ ኣብ ገብሩ ዝናበሩ ሰባት ነው ስራሕ ይብሎም ዝሓዝዎ። ካብኡ ሓሊፉ እንደገና ካብ ስራሕ ሓሊፉ እንደገና እንታይ እኒሆ ልክዕ ሃመየ ክብለካ እሞ ስራሕ ሲ እቲ መዓልታዊ ስራሕስ ዝንዕቑ ሰባት እኒሄው፣ ወይም እቲ በቃ ጥቕልል ሕማቕ ስራሓት እኒሆ። ባይዘዋ ኣብ ሚድያ ብዙሕ ምንጋር ማለት ኣይብልን፣ ምክንያቱ እቶም ኣምሓሩ ከምዚ ኢኹም ትሰርሑ ገለ ስለ ዝብሉ። ካሊእ ስራሕ እኒሆ ስኡልካ ብሓደ ሻዕ ቅርሺ ሓቑፍ ላብል ስራሕ ህይወትካ ሸይጥካ ታምፅኦ ናወዳት ማለት እዩ። ካሊእ ስኡል ዘይሕጋዊ ስራሓት እሱ ክሰርሑ ጥራሕ ሓሲቦም ዝመፁ እሱ ላይ ኣግኝቶ ቀረብ ከፍሎም ተቃለብቲ ዝኾኑ ሰባት ነው። መዓልታዊ ክሰርሑ ኣይደልዩ። ኣጣሊ ሓልብ ርኸዮ ኣብዚ ዓዲ ሲ ኣጣሊ ምሕላይ ስራሕ እዩ። ኣጣሊ ይሕል ኣጣሊ ደይ ክሕል መፀ ይብለካ። ዋታ ማታ ኣባኺዕኻ መፅኻ። እቲ ሕማቕ ስራሕ እሱ ኸ ለሃብቶሙ ሰባት ደይበዝሑ ልሞቱ እንድሕር ብና ኣብዚ መዓት ትግራዋይ ስቑል በረኹ ንቓረ መዓት ትግራዋይ እዩ ስቑል ሓባር ደይብሉ መዓት ተብሉ ክዱ ስቑል ፍግም ልብል ማለት እዩ። ስለዚ ናትና እንታይ እዩ ኣመለካክታና ብኣቋራጭ ሃፍቲ ንሓስብ ሓደ። ካልኣይ ነገር እቲ ዝሓሰብናዮ ነገር እንድሕር ዘይኮነ ካልኣይ ሓሳብ ኣይንቕይር። ታማ ናስብ ተጠወርቲ ኮይንና በቃ ንዓርፍ ከፍ በተለይ ኣወዳት ማለት እዩ። ስለዚ እቲ ሕማቕ ስራሕ ዝብል ነገር ኣወዳት ኣነ ብናተይ በተለይ ብዙሕ ሰዓት ካፌ እኒሆ ቀደም ሒዞም ይኣስሩኻ እዮም ነይሮም። ሕዚ ሃቡ ልበሃል የለ፣ ሒዝኻ ምእሳር ልበሃል የለ፣ ኣብ ደናኻ የለጥ እዮም ላብሉኻ። በቃ ዋላ ጋሻ ኮይኑ ኣብኡ ከባቢ ተተገኑ ኣብቶም ሃም ዓይነት ስራሕ ክሓልፍ ተተገኑ ለጥ እዮም ላብልዎ ኣለዉ። መዓት ሰብ ሮዚ ትፈልጥ እያ። ኣነ ቤተሰበይ ሎም ኾነ ሰለስተ ኣናእሽተይ እዮም። ወዲ 19 ኣጋጣሚ ኣብኡ ከባቢ ኣይሰርሐ ግን ንእሽተይ እዩ ሞይቱ። ወዲ ዓደይ ምሃሞ ማለት እዩ። መዓት ሰባት ሞት ኣለዉ። በተለይ ደቂ ራያ ዕዳጋ ሓሙስ ኣብዚኦም ሃልቖም ገዝኡ ይቁፀሮ። ስለዚ ንምንታይ ኢና ንሕና ሕዚ ቅርሺ ሒዝና እንድሕር ዘይንበልዖ ኮይንና ሲ ህይወትካ ሸይጥካ ልመፅእ ቅርሺ ንምንታይ እዩ? ህይወት ክትሰርሕ ዳ ኮንካ ኢኻ ንስደት ኣለና። ዝበለፀ ናብራ ክነብር ብና ዳ ኮና ኢና ንመፅእ ኣለና። ስለዚ እቶም ኣወዳት ሓደ ንህይወቶም ክሓስቡ እኒኦም። ካልኣይ ነገር ናብ ባዕሎም ህይወት ኣባላሽዮም ናዛ ጓል ኣንስተይቲ ናብ ጓል ኣንስተይቲ ነገር ትፈልጥኻ ጥንሲ ገጥማ ቆልዓ ትወልድ እሱ ይተሓዝ እሳ ቆልዓ ሒዛ ትሰርሕ ኣይትኽእል ኣብ ፀገም ኣብ መንከራ ሓፋ ፓምፕረስ መግዝኢ ፃባ መግዝኢ ስኢና ኣብ ፀገም ህንደይ ንሕነቕ ዶ በቃ ተጨኒቐን ገፀን ማዳይ ፀሎለይ ደቂ 40 ደቂ 50 መስለን ኣርገን ደቂ 20 ደቂ 25 ዕድመ እንትርአን ኣብዚ ዓዲ ብሕራሮት ኣይክስብኣየን ኣይካስደት ኣይካ ቅርሺ ኣጓጉል ኮይነን ላብ ቤተሰብ ከይትኸልት ሒዘ ነገር ዝበሃል እኒሀ እዩ። ስለዚ በተለይ ኣወዳት ዓርሶም ናብ ምኽኣል ዓላማ ቸልህልዮም። መብዛሕትኦም ኣወዳት ዓርሶም ይኽኣሉ። ዋላ እቲ ካልእ ስቕረዋ ምሕጋዝ እኳ ዓርሶም ናብ ምኽኣል ተለምዶ ተልህልዮም ዓዲ ዓረብ ድንሄው ማለት እዩ። ኣውሮፓ ፀገም ያውሊ መንግስቲ ይሕግዘካ ዋላ ከፍ ተበለ ስብኣይ። ኣብዚ መንግስቲ ዝበሃል ኣይህበካይ ዘሎ ኣማራፂ። ስለዚ ንሳቶም ተሓጠርጠር ብሎም መዓልታዊ ዝኾነ ነገር ክሰርሑ ገለ ኣይፈሓጠሩ መብዛሕትኦም። በቃ ሃም ዓይነት ችግር ላውፅሑ እዮም ኣብ ደቂ ኣንስትዮ። እና እዚ ጠጠው ካብሉ እኒህዎ። በተለይ ሃም ትግራውነትና ደቂ ኣንስትዮ ኣሕዋቶም ኢና፣ ካኽብሩና ይግባእ። ኣንሕና ምናኽብሮም እኒና። በርግጥ ተለኮነ ግን ናቲ ሓንቲ ናቲ ሓንቲ ላበልዑ ደቂ ኣንስትዮ ኣብዚ ዕድመአን ወዲአን ለይወለዳ ልቓርያ መዓት እየን እኮ። ናጋ ሎሚ ዓመት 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 ላበላ ዕድመአን ሓሊፍወን ብስራሕ ክወልዳ ለይኽእላ ማዳይ ፀለሎ ኮይነን ብዙሕ ንብረት ኣፍርየን ኣጥርየን ወራሲአን ካሊእ ናብ ካንሰር ሕማም ሓሚመን ልዓዲ ንኸዳ ሞይተን ንኸዳ ሰባት መዓት እዩ። ስለዚ ንዘን ኣሕዋትና ዘን እንድሕር ኣንሕና እቲ ዝሰርሖ ኣለዋ ልክበልዖ ወይም እንደገና ኣብ ስደት መፀን እኒህዋ ቅርሺ ደልየን እየን ተለውጠን ብቕልጡፍ ልዓድን ልክኸዳ እንድሕር ኮይንና ዋና ጨዋታ ደቂ ተባዕትዮ ንደቂ ኣንስትዮ ተሓልዮምለን ጥራሕ እዩ። ጓል ኣንስተይቲ ለዋህ እያ። እንታይ ይልበሃል ብወለዲ ልቢ ጓል ህንዲ መርፍእ ተሸቆርካያ ኢኻ ትጠፍእ ብሎ። ጓል ኣንስተይቲ ምስኪን እያ፣ ክፍኣት ኣይብላን። ስለዚ ብደካማ ጎና ላተጠቐሙ ብዙሓት ኣወዳት ደቂ ኣንስትዮ ብዙሕ ነገር ላብፅሑ ኣለዉ። ተልጥንቀቑ ብለ እየ ልኣምን። ብጣዕሚ ግርም፣ ብጣዕሚ ፅቡቅ ሓሳብ እዩ ብሓቂ። ምናልባት እዚ መልእክትና ዝሰምዕዎ ተሃልዮም እቶም ኣሕዋትና ብመንፈሳዊ ዓይኒ እውን ተሪእናዮ ሓጢኣት እዩ። እክሊ ሕማም ይበሃል ብግእዝ ኣፀዋውዓ። እክሊ ሕማም በቃ ናይ መከራ እኽሊ፣ ዘይግበአካ እኽሊ ማለት እዩ። ሓፍቲ ዘላቶ ዶ ብሰበይቲ ይፃወት እዩ? እስቲ ሕሰብዎ እሞ ኣሕዋትኩም እንተሃልየንሲ ከምታ ንስኹም ትገብርዋ ዘለኹም ተገይሮመን እንታይ ይስምዐኩም? ናይ ኣሕዋትኩም፣ ናይ ስጋ ኣሕዋትኩም ማለት እዩ። ስለዚ ኣብ ሓፍትኻ ክበፅሕ ዘይትደልዮ ነገር ንምንታይ ኣብ ካልእቲ ጓል ኣንስተይቲ ትገብሮ? እግዚኣብሔር ከዓ ብዓብዩ ይርኢ ኣሎ። ሕድሕድ ትገብራ ክንደይ ኣጓላት ሒዝካ ኣለኻ፣ ንክንደይ ኣጓላት ክመርዓወኪ እየ እናበልካ ገንዘበን እናኣከብካ ክንደይ ትገብር ኣለኻ። ምናልባት እተን ኣጓላት ኣይፋለጣን፣ ሓንቲ ኣበይቲ ሓንቲ ኣበይቲ ብዝተፈላለየ እጃዛ እየን ዝመፃ፣ ኣይፋለጣን። እግዚኣብሔር ግን ይርእየካ ኣሎ። ተመሊስካ ንዓድኻ በረከት ክትኾን ትደሊ እንተኮይንኻ፣ እግዚኣብሔር ዕድመ ሂቡካ ኣብ ዓድኻ መፂኻ በልፂግካ ክትነብር ወሊድካ ክትኸብር ትደሊ እንተኮይንካ እታ ትሰርዓ ዘለኻ ግፍዒ ጠጠው ኣብል። እዚ መልእኽትና፣ እቲ ጭብጡ መልእኽትና ነመሓላልፎ እዚ እዩ። ኣብ ኣጓላት ብህይወተን ትፃወቱለን ዘለኹም ኣሕዋትና፣ ሓደ እዚ ናይ ተጋሩ ባህሪ ኣይኮነን። ካብ ወለድኹም ኣይረኸብኩም እዚ ባህሪ እዚ፣ ካብ ወለድና ኣይረኸብን። ትግራዋይ ታሪክ ይሰርሕ፣ ንሰብ ይሞት፣ ክንዲ ሰብ ይሞት እምበር ብናይ ሰብ ህይወት ኣይፃወትን። እዚ ናይ ወለድና ዘይኮነ፣ ታሪክና ዘይኮነ፣ ባህልና ዘይኮነ፣ ሕማቕ ተግባር እዩ። ፅባሕ ጠጠው ኣቢሉ ከኽደና ዘይኽእል፣ ምናልባት እውን መርገምና ተወሲኹ ተወሲኹ፣ ትገብሮ በደል ተወሲኹ ተወሲኹ ኣብ ሕማቕ ነገር ከውድቐካ ዝኽእል ስለዝኾነ እዚ ክትሓስብሉ ይግባእ ንብል። ካልኣይ ኣሕዋትና፣ በተለይ ኣብ ዓዲ ዓረብ ትነብራ ዘለኽን ኣሕዋትና፣ ንሶም ጥራሕ ዘይኮነ ዘታለሉኽን ካህናት ኢና ዝብሉ፣ ዓንቶ ጓራያም ጠቒሳቶ መኪራቶ ነይራ። ካህናትና እናበሉ፣ ንስሓ ኣባትና እናበሉ፣ ንስሓ ክትኣትዊ ክንድዚ ክፈሊ ዝብሉ ኣጭበርበርቲ ካህናት እውን ኣለዉ እዮም። ኣነ ብኣካል ዝፈልጦም ካብ ኣዲስ ኣበባ ጀሚረ እውን ኣለዉ እዮም። ቀሻት ዘይኮኑ፣ ግደሞ እቲ ቀሻት ፅቡቅ፣ ቀሻት ዘይኮኑ ብስሩ ቀሽና ዘይብሎም፣ ዲያቆናት ኮይኖም ናይ ቀሺ ቆቢዕ ገይሮም መስቀል ሒዞም ኣነ ንስሓ ኣባት ክኮነክ እናበሉ ገንዘብ ንገንዘብ ኢሎም፣ ንገንዘብ ክእክቡ ኢሎም ክንደይ ኣጓላት ሒዞም ክንደይ ቢዝነስ ዝሰርሑ ቀሻውሽቲ፣ ኣጥመቕቲ፣ ባህታውያን እውን ኣለዉ እዮም። ንዓኻትክን ክብዝብዙ ዝተሰለፉ ኣካላት ኣለዉ እዮም። ዋላ ተጋሩ እውን ኣለዉ እዮም። ነግረክን ኣለኹ። ኣምሓሩ ጥራሕ ኣይኮነን። ኣምሓሩ እዮም ዘታልሉና። ንሶም መምህራን ንሶም እዮም። እቲ ንኸመይ ጌርካ ተታልላ ንጓል ሰበይቲ ብንስሓ ስም ከመይ ጌርካ ከም ትታልላ እቲ ፎርሙላ ዘውፅእዎ ንሶም እዮም። ትኽክል እዩ። ግን እቶም ተጋሩ እውን እቲ ፎርሙላ ይጥቀመሉ ኣለዉ እዮም። እዚ ኢና መልእኽቲ ከመሓላልፈልኩም ደሊ። ብዙሕ ዝፈልጦ ነገር ስለ ዘለኒ ማለት እዩ። በርግጥ ሎማዓልቲ ስኡልና መተሓሳሰቢ ንምሃብ እምበር ትምህርቱ ዓርሱ ዝኸኣለ ባህታዊ እንታይ ይገብር ኣሎ፣ ኣጥማቂ እንታይ ይገብር ኣሎ፣ ቀሺ እንታይ ይገብር ኣሎ፣ ሕድሕድ ፕሮግራም ክነፍልጠኩም ኢና። ምክንያቱ ኣሕዋትና ድሕሪ ሕዚ ኖ ሞር ክትታለላ ማንም ክፃወተልክን ስለ ዘይንደሊ። ስለዚ እዚ ብስነ ስርዓት ኣየናይ ትኽክለኛ ቀሺ ባህሪኡ መስፈርቱ እንታይ እዩ ብደንቢ ክንነግረክን ኢና። ብቐፃሊ ንሪኦ ጉዳይ እዩ ማለት እዩ። ስለዚ ኣሕዋትና ብሓቂ ብዙሕ ካብቲ ዝተባሃለ ብላዕሊ ብዙሕ ምንጋር ዝከኣል እዩ። ከምቲ ጓል ራያ ዝበለቶ ኣብዚ ብሚድያ ደረጃ ክንናገሮ ዘይንኽእል ብዙሕ ነገራት እውን ኣለዉ እዮም። ነዚ ገብርዎ ኣወዳት ማለት እዩ። ብሓደ ግዜ ንምብልፃግ ተባሂሉ ዝግበሩ ነገራት ኣለዉ። ንሱ ኩሉ እግዚኣብሔር ዝፈትዎ ኣይኮነን። መፅሓፍ ቅዱስ ይብል ኣብ ዝኾነ ዓዲ ከይድኩም በቲ ናይ ዓዲ ሕጊ ተመርሑ እዩ ዝብል። ንስኻ ክርስትያን ኢኻ፣ ንስኺ ክርስትያን ኢኺ፣ ኣብ ሸሪዓ ቦታ ከይድክ ብሸሪዓ ትመሓደር። በቃ እዚ ግድን እዩ። ነቶም ዘስርሕኹም እውን ከምታ ንክርስቶስ ትእዘዝዋ ነቶም ዘስርሕኹም እውን ተኣዘዙ እዩ ዝብል። ምስኦም እስካዕ ዘለኹም ብፍቕሪ ኣገልግልዎም። በቃ እናተንፀርፀርኩም እንተይኮነስ ብፍቕሪ እስካዕ ዘለኹም ብፍቕሪ ብቤተሰብ ኮይንኩም ኣገልግልዎም እዩ ዝብል መፅሓፍ ቅዱስ። መፅሓፍ ቅዱስ ንኩሉ ነገር ምቹእ እዩ። ስለዚ ኣጋይሸ ኣቕሚጠ ኣነ ብዙሕ ክናገር ይደሊ። ካብኣተን ብዙሕ ብዙሕ ቁም ነገር ስለ ንሰምዕ ዘለና ማለት እዩ። እዚ ይመስል እሞ እስቲ ኣጠቓላሊ ባህልኻ ምሕላው፣ ብሓቂ ትግርና ኣብ ትግራይ ዘየለ ባህሊ ሲ ኣብ ካልእ ቦታ ከይድና ነቆልብጦ ባህሊ ኣለና ድዩ? ዘይብልና ወይ እዚ ባህሊ እዚስ ናይ ተጋሩ ተዝኾን ነይሩ ኢልና ንሽምቶ ነገር ባህሊ ኣለና ድዩ? እንታይ እዩ ጎዲልና? ኣከዳድና ድዩ ዘይብልና ኮይንና? እንደ ኣብዚ ዓዲ እኮ ኣሸንዳ የለን እምበር ኣብ ኣውስትራልያ ኣብቲ ኣነ ዘለኹ ኣሸንዳ ተዝግበሃል ነይሩ ናይ ኣሸንዳ ክዳን የብለንን። እዘን ኣብዚ ዓዲ ዘለዋ ጓላት ዋላ ሓንቲ ባህላዊ ክዳን ዝበሃል የብላን ፈረንጂ። በቃ ጅንስያ ቁምጣ ገለ ተኸዲና ብፓንቲያ ተኸድፈርካ በቃ ተንጠልጢላ እያ ትኸይድ። ምንም ነገር ባህላዊ ዝበሃል ነገር፣ ባህላዊ ምግቢ የብሎም፣ ባህላዊ ክዳን የብሎም። ንሕና ባህላዊ ምግቢ ኣለና፣ ባህላዊ ክዳን ከ ኣለና። እቲ ባህላዊ ክዳንና ብባህላዊነቱ ክቕፅል ኣለዎ። እናቆራረፅካ ፓንት እናምሰልካ እናቆራረፅካ ኣንተ ወይላቶ ነራ ጓራያ እቲ ባህላዊ ክዳን ንባዕሉ ሲ በቃ ባህላዊነቱ ገዲፉ ዘመናዊ ክትገብሮ እናተባሃለ ብዙሕ ነገራት እሱ እውን ክስተኻኸል ኣለዎ ኢና ንብል ብሓቂ። እና በርግጥ ከም ሱረ ጌርካ ምስራሕ ይከኣል እዩ ብባህላዊ ደረጃ። ብዙሕ ብቆንጆ ዲዛይን ጌርካ ትሰርሖ ትኽእል ኢኻ። ግዴታ ቀሚሽ ጥራሕ ክኾን ኣለዎ ማለት ኣይኮነን፣ ግን ሰውነትካ በቃ ከበር ዝገብር ክኾን ኣለዎ። ከምቲ ዝርደአና ማለት ከምቲ ኣነ ውሽጠይ ዝስምዐኒ እየ ዝዛረብ ዘለኹ። እሱ ክኾን ኣለዎ እሞ እስቲ ቁሩብ ወስኻሉ ኣብዚ ባህልኸ ባህሎም ሲ እቲ ዘይፈለጥዎ ድዮም ኮይኖም ወይስ እቲ ናይ ካልእ ድዩ ዝሐሸ መስሉ እናተረኣዮም ካልእ ባህሊ ዝቆልብጡ ዘለዉ ኣወዳት ይኹኑ ኣጋላት ኣጠቓላይ እስቲ ሓሳብ ቁናና እሞ ካብኡ ናብታ ፈተና ክትኣትዋ ኢኽን። ፈተናኸን ምስ ወዳእኸን ናብ ዓድኽን ትኸዳ። ኦኬ፣ ሮዚ ትናገር እባ። እሺ፣ ሮዚ ቀፅል እስቲ። ደሓነይ፣ ጓርያ ተዛረብ ንስኺ። ምክንያቱ ኩሉ እቲ ኣነ ዝዛረቦ ንሳ ስለ ትዛረቦ ኣብ ዝኾነ ሓገዝ ተደሊኻ ፀገም የለን ኣለኹ። ኦኬ። መቸስ በቃ ብዕድመ ዓባይ እኽል ኣበልኽኒ ይጨልሽ ፀገም ኣይ። ፀገም ኣነ ስስተዋነ እታ ፀገም እዩ። ኣኒ እዎ ምዝራብማ ዳሕና እያ ጋየለይ ፎታይት እየ ምዝራብ ኣደዳይ። እንታይ ቅድሚ ንቲክቶክ፣ ቲክቶክ ዝኾነ በቃ ቶክ ኣቢለ ሰልጢኒኪ። ዋይ፣ ቲክቶክ ኣኾነ ዕድመ ንወያነ፣ ወያነ ጠርዎም እዩ፣ ሓቢቢ። እና ኦኬ። እንታይ እየ ትብሊ፣ ባህሊ ለየለ ኮይና ኣይኮነ። ሓቂ ሓደ ሓደ ግዜ ለማንሲ ስለ ማርያም ኢልካሲ፣ ይርዳእኻ ትብሎ እንጀራ ለይብልካ ይርዳእኻ ይበሃል። ለሃሌካ ግን ተልዒልካ ካብ ክልቲኡ ቦታ ኬድካ ይርዳእኻ ትበሃል። እኔ እኮ እንጀራ እኮ ዓንቱ እኮ እንጋግረን ዘን ሰበይቲ መሶም ሙሉ ጋግረን ምስሩ። ሓደ ሓደ ሰባት ተልዒለንካ ክህባ ስለ ማርያም ዳል እንጀራ ላጋግረን ግን ናይ ውፃና ይብላ ክውዳእ ብለን ጭላቆ እየን ግበፅሕን ዘን ሰበይቲ እኮ። እዚ እንታይ እዩ ህክነት? ስለዚ ኣንሕና ደይብና ይኮነ ብጣዕሚ ሙሉእ እንህና እዩ። ታማ እዩ እንድሕር ብልና፣ ሱቕ ኢልካ ለይጠዓምናዮ ንጥዕም። ካልኣይ ነገር ሃምቲ ዝበልኩካ፣ እቲ ፋሽን ነገር ድመስለና ነገር ካብ ኣንሕና ምውሳዱ ለይፈልጥ ሰብ ታሪክ መዓት እዩ። ኣምዚ ዓንተ በሎ በልኩካ እኮ እዩ። በቃ ኣንሕና ሲ፣ ንምንታይ ኢና ጥራሕና ንወፅእ ኣለና እንድሕር ኮኑ ሲ፣ ሓደ በቃ እቲ ሕብረተሰብ ንባዕሉ ለስለምድዎ እዩ። ተቃሊዕካ ምኻድ ሲ ክርስትያን ኢኻ፣ ተሸፊንካ ምኻድ ኣስላም። ሕዚ እቲ ተሸፊንካ ክኸድ ብመንፈሳዊ ሕግታት ወይ ብና መፅሓፍ ቅዱስ መረዳእታ ገብርካ መደግፍታ ገብርካ ከም ብሓድሽ ሰብ ክመሃር እኒሀዎ ይብለ ይኣምን። ኣለበለዛ ግን በቃ ክርስትያን ማለት ጥርሓኻ ተኸይድኻስ ሓደ ሓደ ለምሳሌ ሃይማኖት ቀይረንሲ፣ ዝኾነ ግዜ ኣብ ቲክቶክ ሓንቲ ኣስላመይቲ ነብራሲ ኣኸስቲና ልምንታይ ገለ ብሎምዋስ ነፃነት ሃም ድሌተይ ተገሊፀ ክኸድ እያ። ኣብ ክርስትና ድዩ ተገሊፅካ ከድ ልብል ኮይኑ ኣይነ እዚ ላክል ማለት ትዕዘብ ኢኻ። ሕዚ እቲ ዋና ነገር ባህልና ካጥፍኦ ዝኸኣለ መጀመርያ ሃይማኖት እዩ። ልቲ ናትካ ባህሊ ፅልዋ ካሕድሩ ዝኽእል ምስ ሃይማኖት ዝተሓሓዘ ነገር ትኾይኑ እዩ። ምክንያቱ ሃይማኖት እንድሕር ደይብልካ፣ መንፈሳዊ ነገር እንድሕር ደይብልካ፣ እስኻ ናይ ሰይጣን ዓርኪ ኢኻ። ትክክለኛ ነገር ትፈልጥ ኣይትኽእል። ቀዳሲ ወዳሲ ኣይትኹን፣ ግን እግዚኣብሔር እንታይ ይእዝዝ? 10 ትእዛዝ እንድሕር ኣውርዱስ ክልተ ትእዛዝ ምስ ኣማሊእካ ትኸድ ትኽእል እኒሄካ ሰብ እንድሕር ኮንካ ማለት እዩ። ስለዚ እቲ ችግሩ ሃም ዝበልኩ ከዓ በቃ ኣብቲ ናብ መንፈሳዊ ኣብኡ ጠንክርካ ክስራሕ ይግባእ። ጠንክርካ ክህነፅ ዝግብኦ ትውልዲ እዩ። ጥርሐ ለይ ምኻድ፣ መፅሓፍ ቅዱስ እንታይ ይብል? ተሸፊንካ ምኻድ እኒሄ ድያ የለ? ኣነ ተሸፋፊነ እንተኸይደ ካሊእ ስሙ ኢሉ ወሃበኒ። ፅቡቅ ነገር ታውጊዖም ሃሙ ማለት እዩ። ስለዚ እቲ መንፈሳዊ ክሰርሕ ዝኽእል ኣብዚ ወለዶ እዚ መኺርካ ፀሪፍካ ላይክ ገብሮም እዮም ዝኸዱ። ኣነ ዋላ ላፀረፍኩ ማለት ኣወዳት ዝገርመካስ ምሳይ መፀን ትክክል ሓቂ ክጓረያ ዋይ ላበላ ቪድዮስ ጥወል ላረ ቪድዮ ሸለፍ ላረ ይርእየን ሞ ኣነ ኮመንት ኣይፅፍ ኢለ ይሓልፍ ኢለ ይሓልፍ። እንታይ ክብል እሞ ምሳይ ውዒለን እኮ ነመልሲ ብስሩ ገስፀየን ዘን እርህ እንዲ ጉድና ንርኢ ኣለና ገለ ልብላ። ኦኬ፣ ትግስፅኻ ልሰምዐካ ታገርካ። ኣነ ማንም ሰብ ክሰምዐኒ ገለ ኢለ ኣይኮንኩን። ግን ካብ 1000 ሰብ ሓደ ሰብ ትምልስ ትኽእል ኢኻ። ወይም እንደገና ቀልቡ እዚ ምንህድ እዩ ክብል ትገብሮ ኢኻ። ዋላ ሙሉእ ልሙሉእ ኣይትመልሶ። ግን ምሳኻ ኮፍ ኢሎም ውዕሎም ላስሓቃ በቃ መንከረኛ ባምቡላ ላሰደዱ ሃሃ ላበሉ ውዕሎም በሉ እዛ ፅንዕ ብልካ ርእኻዮ ኣጓላት በተለይ በቃ ጥርሐን ጥወን ብስሩለ ንማን እኮ ኣይኮን ኢላ ኣብ ቪድዮ ሲ ዋይ ኣብዚ ዓዲ ዓረብ እኳ ላስተርኻ እንድሕር ሰብ እኒሀ ብዙ ብጃማኻ ስለልረአስ ሃም ዝገብርና ኢና ድሕሪትና ንሕዘኮ ማለት ተሓፍር ኢኻ። እንድዓይኑ ሃመይ ኢልካ ኢኻ ምሃሙ ትኾን ወይም ቆልዓ ትኾን እንትን ኢኻ። ምን ያው ሓቢርኺ ትምልስዮ። ጠኒሰንስ ካብ ደን ጥርሐን ወፀን ፎቶ ትስኢለን ኣብ ፌስቡክ ልልጥፋ ዋይ፣ እኒዋ ሓበሻ እውን ጀሚረን ኣብ ንኣተን እንታይ ክትብልየን ብስር? ዘን ቤቢ ሻወር ግበረለይ ኢለን ድፋታሓ። ዋይ ዋይ፣ እሳተን ማሕመመናን እየን ሕደጉ። እዚ እንታይ እዩ ንብለካ ኣለኹ፣ ካብ ሃይማኖት ረእዮ እነ ማርያም እንድሕር ማርያም ብምስላ ከይድናሲ፣ ምክንያቱ ንደቂ ሂዋን ንደቂ ለኣዳምና ለሂዋን ካልኣይ ግዜ ምሕረት ክግበሮም ዝገበረት ምንጩ መን እያ? ማርያም ኣይትኹን፣ ግን ማርያም ዝወለደቶ ኢየሱስ ክርስቶስ እያ ኣድሒንና ዳሕና። ካልኣይ ዳግም ዕድል ክወሃበና ዝገበረት ማለት እዩ። እዛ ሰብ እዚኣ እታ ማርያም እንታይ ዓይነት ኣከዳድና እነህዋ? እንታይ ይብሉኻ ሓደ ሓደ ሰብ ኣዳም ሄዋን ክትፍጠር ከለዉ ቆፅሊ ገብሮም እዮም ፈጥሮም ተወልዶም ቆፅሊ እዮም ዝኽደን ነብሮም። ዋ ኣሻዒቱ ዓለባ ስለ ደይፈልጡ ነበሩ። እሞ ከዚ ዝኣበ ዓለባ ልብዙሕስ ቆፅሊ ተኻዲነ ክኸድዮ ትብል ዲኻ? ካብኡ ሓሊፉ ለለ እዚ ጥኑሳት ነውሪ እዩ። ጥኑስትሲ ኣይኮነ ዶ ሃምዚ ገብርካ ሒዝካ ትልክዖ ሰብ ላብ ብዙሕ ሰብ እክብ ኣይትኸዲ ነውሪ እዩ። ኣነ ብዓዲ እየ ዝፈልጥ ብመፅሓፍ ቅዱስ ለልባዕሉ እነ ማርያም ማርያም ርኢኻያ ኢኻ ጥንስቲ ለሃለይት ሃመይ ነብራ ሃመይ ነብራ ጥንሳ ሃመይ ገብራ ትኽደነ ነብራ ትሽፍኖ ነብራ ሽፉንቲ ኣነ ማርያም ይበሃል ዋላ ብባህሊ ናይ ሎሚ። እንዲያውም መፅሓፍ ቅዱስ እንታይ ይብል? ብልባ ትሕዞ ነይራ እዩ ዝብል። በቃ ምጥናሳ ንሰብ እውን ኣይትዛረብ ነይራ፣ ብልባ ኩሉ ነገር ሲ ብልባ እያ ትሕዞ ነይራ እዩ ዝብል። ኣደምና ዋላ ኣብ ገጠር ነዋሕሲ ጥንስቲ ኮይነና ኣብ ቅድሚ ሰብ ቃሓይ ከይብላ ዝስከፋ ሰባት መዓት እየን። ጥንሰን ከይፍለጥ ገፍጢጠን ኮይና ትርኣሲ ጠኒስኻ ድኻ ኢልካ ዋይ ኣነ ከምኡ ኢለ ካብ ይበፅሐኒ ናነታት ይቃሪ ንብለላ ማክንያ ንኸረዩ በቃ እዘን ሰብ ሓዳር ዓበይቲ ኮ ረዮ ዝበሃል ናይ ሎሚ ኸ ናይ 3 ወርሒ ሽምዓ ከምዛ ገበካ ካብ ሽምዓ ነፍሕቶ ሌላ ኣርባዕተ ሌላ ሓደ ዓመት 5 ወርሒ ድሓር ቤቢ ሻወር እኮ ኣለ። ቤቢ ሻወር ሲ ብእንግሊዝኛ ቤቢ ቆልዓ እያ ዛልፈልጣ እንድሕር ኮይና ሻወር ኢለ ክሓፁ ለይወፀ ቆልዓ ኣበይ ትሓፅቡ እዩ? ኣበይ ይሓፅቡ ልብል? ከምዚ እዩ ተቀበሎ፣ ቤታ ተቀበሎ ልብልና ኣለዉ እኮ እዩ። መዓዝ ክትቅበሎ ልብል ነገር እዩ። እማነይ እኮ እዩ። ቤታ ተቀበሎ ኣለዉ። ለይትቐኣታ ወደ እንደ ሻዕ ድኻ ትቕበል? ሕና ዝተቐብልና ቃድም ናብ 80 መዓልትና፣ 40 መዓልትና ተቐብልናዋ ተቀበሉ ልብሉ ሰባት እነው ማለት እዩ። እዞም ሓደ ሓደ እዚኣተለ በብሻወር ምሕፃብ ዓለባ ድኻ ወሲድኻ ትሓፅብ ኮንካ ገረብ ንዑ ርእዩለየ ተብሉ ይግበርሎም ማለት እዩ። ነውሪ እዩ እዚ፣ ብስሩ ፅያፍ እዩ፣ ብስሩ ባህሊ ኣብ ዓድና የለ ነውሪ እዩ። ብስሩ ክግበር ለለ ይግብኦ። ዓመት ቆልዓ ንባዕሉስ ብመፅሓፍ ቅዱስ እኮ ኣይፍቀድን። ዓመት ቆልዓ ሃፒ በርዝደይ ንባዕሉ ኣይግበር። ግን ፀገም ይህሉ፣ ፅቡቅ ምምናይ ዋላ ዳዕና ሃፒ በርዝደይ ብሂወት ስለለሎ እዞም ከምዚ ከ ክሞት ክወፅእ ዘይትስማ መርቁኒ፣ ክዳን ገዝኻ ቤቢ ሻወር ላተባሃለ ካብድኻ ዘርግሕካ ነውሪ እዩ ብስሩ። ጥንሲ ሰብኣይ ርእየካ ሽፍን ይልባል። በተለይ ቲክቶክ ሲ ሓንቲ ሰበይቲ ዝረኣኹዋሲ ማርያምን ስቆላ ርሑስ ትሕንጦ እንጂ ዓሻዓሽተ የዓቲታ ተቆርፃ የብል። ኣነ እኮ ሃምሳ ገብረ እንተልክና ታመጣ ሃምሳ የብል። ወይ ኣታ ጉድ ኮይነ እንታይ እዩ? እና እዚ ፀገም እኒሆ፣ ነውሪ እዩ። ነውርታት ዝኾኑ ነገራት፣ ዘይግበር ነገራት ኣይንግበር ኩልና ማለት እዩ። ዋላ ካብ ባዕለ ጀምሩ ጓል ራያ ልሕማቕ እንድሕር ገብራ ሪኣ ኣይትፅረፉን ኣይተፃረፍኩ ኣነ። ሓደ ሓደ ሰብ ሕፅር ኣብልካ ስጥሐካ እዩ ፀርፍኻ፣ ካብኡ ኣስተያየት ሂበያ ብሎክ ገብራትኒ ልብል ሰብ እኒሀ። ኣስተያየት ሃቡ እንድሕር ተጋግየ፣ ኣይ እዚኣ እዚኣ ሃምዚኣ እያ፣ ብመሰንጀር ደውልኩም ሓሳብኩም ተናገሩኒ። ብዝተረፈ ግን ኣጓላት ኣብ ኮመንት ታብ ኣለዋ፣ ኣጓላት በደል እንህና እዩ ናብ ዓልና ፍታና ደቂ ተባዕትዮ ቅርሺ ምብላዕ ኣብ ሓሊፈየን ኣነ ሰባ ሰባ ላበልኩ ኮን ኣሸንዳ ይብለ እዩ። ኣሸንዳ ድሕር ጥፋዕ ተቐበለን ግን ባዕለይ ክብለን እዩ ማለት እዩ። ርና ጥፋዕ ተዓብል እውን ባዕለን እዩ ማርያም ሓደ ይግነበር። ስለዚ እንታይ እየ ክብል ደልየ፣ እና ደቂ ኣንስትዮ ጎደሎ እኒሀና ዶ? እወ ጎደሎ እኒሀና እዩ። ጎደሎ ለይብልና ኮይና ኣይኮንናን። ቀደሙ ካ ትፍጠር ተለና ለ ጎደሎ ድኒሀና ሰባት ኢና። ንነው ሰብ ኮይኑ ካጥፍእ ግድን እዩ። ግን ኣጓላት እኒሄና ለ፣ ቅርሽና ለሃብና፣ ብቅርሺ ፍቅሪ ልግዛእ ልመስለና ሰባት እኒሄና። በዝሒ ቅርሺ ስለ ለሃብናዮ፣ ምሳና ክኾን ንኽእል። ሓደ ሓደ ኣተሓሳስባ ለለ እቲ ስብኣይ ለይደልየካ ለሃልስ ቆልዓ እንድሕር ወሊደሉ ላብ ንኸዶ የለ ዝበሃል ነገር እኖ። ቆልዓ ናልወለደ ጉዳይ ኣይኮነ ስብኣይ ሓያቲ። ደርቢኡ ምስ ጨዋጨት ኮይኑ ክኸድ ኣይትድኸሚ። የግዳስ፣ ካብ ቆልዑ ምድርራብ፣ ናብ ፍቅሪ ክመፅእ ደራርቡ እዩ። እቲ ልደሎ ነገር ጠይቑ እዩ ደኣ። ኣው፣ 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 ወሊድኺ ላበይ ከይኸድ ድሓር ሓሙሽተ ርእስኻ ኣርባዕተ ርእስኻ ደርቢካ ብልኸደ ዋይ ዋይ የኒሄ። ስለዚ ኣንሕና ጎደለና እንታይ እዩ? ለይኮን ነገር ንሓስብ፣ ለይኮን ነገር ንሓስብ ማለት እንታይ እዩ? ከምዚ ሕዚ ልብል ኣለኹ፣ ስብኣይ ለደልየካ ላህሌስ ታገድሽኒ ንውለደሉ ጥራሕ እምበር ሓደ ኣቦኦም ይኹነለይ እምበር ዝበሃል ነገር እኒሄ። ወይለ፣ ልዞም ለኣኸ ክጥዕመኪ ካብቲ ወሊዳ ከይትበሃሊ ሲ፣ እዞም ቆልዑ ብኣግባቡ ለይዕበ ቦታ ክገብረሎም እዩ። ምሳኻ ክነብር ለይኽእል ኣቦስ እንታይ ክገብረሉ እዩ እዚ ቆልዓ? ንስኻ ሲ፣ ዋ፣ ካብ ከፍቲ እንድሕር ከይትወልድኻ ሓደ ወለድኻ ትቓርብ ትኽእል ኢኻ። ኢኖ እንድሕር ደኣ ካልእ ይጠቕመካ ኮይኑ። ነገር ግን ሓደ ንዚ ቆልዓ፣ ካልኣይ ነገር ንበዓልኻ፣ ሳልሳይ ነገር ንኢኮኖሚኻ፣ ብዙሕ ነገር ክጎድለካ ይኽእል። ስለዚ ኣጓላት ንዕሽየ ነገር እኒሄ እዩ። ወይ ካብቲ ካብ ክወልድ ሓደ ኣቦ ከምዚ ገለ ልብል ምኽንያት ቅርሺ ሂብካ ከፍ ልብለልካ ይመስለካ፣ ኣዋኡ ስለ ዝወለድካ ከፍ ልብል ይመስለና። ኣይብልን፣ ድሕሪ ሓደ ሻዕ ወዲ ሸፍቱ ልቡ ለይተመለሰ ካላስ እዩ። ምንም በቃ ትምልሶ ትምክር ነካ። እቲ ካልእ ካልእ ገንዘብ ምሃብ ቆልዓ ምውላድ ግን ስቶፕ ገይርካ ኢኻ እቲ ነገር ታስተኻኽል እኒሄካ። ስለዚ ኣብ ስደት እኒኤና፣ በተለይ ኣብ ስዑዲ ዓረብ መብዛሕትና ሰባት ንወልድ ኢና፣ ወሊድና ለኢና፣ ዓርሲ ዓርሲ ማለቴ ወሊድና ኢና። ግን ንወልደሉ ሓደ ምኽንያት እንታይ እኒኦ? ኣብ ስደት ነዊሕ ግዜ ትገብር፣ ዕድመ ይኸደካ ገለ እሞ፣ ተይወለድኩ ከይቀርብ ኢልካ ተፀጊመ ዋላ ክወልድ ብልካ ትወልድካ። ከምኡ ብልካ ምውላድ ፅቡቕ እዩ፣ ባዕልካ ሓሲብካሉ። መብዛሕትና ኣጓላት ግን ባዕልና ሓሲብና ኣይኮና ንወልድ። እንታይ እማ እንድሕር ብልካ፣ ከምዛ ዝብለካ ኣለኹ፣ ሓንቲ ከምዛ ገብራ ከብዳ ነፋሒት ተደርድራ ኬክ ቆርሳ ተርእናያ፣ ሎማዓንቲ ጠኒሰ ይሓድር። በቃ ከምኣ ነፋሒት፣ ልዛ ነፋሒት እካ ኣጋናንብለ፣ ልዛ ካብድካ ንምርኣይ ቸኩለ ኣብ ለውፂ ዓፀቕታት ኣለኹ። መርዓ ማንነቱ ለይንፈልጦ በቃ ሰሙን ክልተ ሰሙን ዋላ ፈሊጥናዮ ሲ ሓንቲ ፔሎ ገብራ ተመርዕያ ዕምበባ ሂብዋ ቃል ኪዳን ኣስርላ ርኢና። ኣንሕና ንምርዓ ሓሲብና ይኮና ይታማ ኣናያ ርኢና በቃ ካለና ከማ ክኾን ንምንታይ ባዕልካ ሓሲብካ ዝገብርካዮ ኣይውፅዐካ። ኣነ ክወልድ እኒአኒ እንድሕር ብለሲ ሓደ ክወልድ ምኳነይ ፈሊጠ እኩል ገንዘብ እኒአኒ እዩ። ከፍ ልብል ገዛ እኒአኒ እዩ። ካዘጋጅንን በቃ ናይ መውለዲ ፕሮግራም እንድሕር ብለ ማለት እዩ። ሰብ ያገበረ ግን እቲ ሰብ ልገብር ተዘጋጅ እዩ ኣይተዘጋጅ ዝፈልጦ ነገር የብለይ። ብቪድዮ ወይም እንደገና ብፖስት ዝተባሃለ ርኢና ኣሻዓይቱ ሓሳባት ፈጢርና ንውስን ሰባት እኒሄና። ስለዚ እዚ ጌጋ እዩ። ባዕልክን ሓሲብክን ክወልድ እኒሄኒ፣ ዕድመ ይኸይድኒ እዩ፣ ንሰራሕክዎ መን ክበልዖ ነብሩ፣ ባዕለይ ክዓቢ ክእል እየ፣ ዋላ ስብኣይ ተኸደሲ ባዕለይ ክዓቢ ክእል እየ፣ ሓላፍነተይ ክዋፃእ ክእል እየ ንብል ሰባት ተኮይና ግን ንወልድ ግቡእ እዩ። ምክንያቱ ክንወልድ ኢና ተወሊድና እኒሄና። ስለዝተወለድና ኢና ኣብዚ በፂሕና እኒሄና። ውሉድ ኣይካፈካይ ግን ንስብኣይ ለይኮን ነገር ናቱ ነገር ባህሪ ዘይፈለጥካዮ ገንዘብካ ሂብካ ብልበልዐካ ብዙሓት ሰባት ለ እንደገና በቃ ብዙሕ ነገር እኒሆ ማለት እዩ። ማዕረ ሓላፍነት ዝህቦም ሰባት እኒሄዋ በቃ ወዳ ፈልጠነ ስለልጠነሳሎም ኩሉ ነገር በቃ ሓላፍነት ላረክቦም ሰባት እኒሄዋ። ገንዘብን ማዕረ ላቅመጣሉ ድኳን ክዳን ፀለይ ገለ ይጅምራ። ካብኡ ምክሕሓድ ይመፅእ። ገንዘብ ለለ ሕማቕ እዩ። ኣይኮነ ስብኣይሲ ዋላ ወዲ ኣደኻ ለይኹን ዋላ ኣደኻ ለትኹን ገንዘብ ሰይጣን እዩ። ስለዚ እዚ ዝኣክል ምትእምማን ክኾን የብሉ። መጀመርያ ሰብ ባህሪ ትፈልጦ እኒሀካ። ትክክለኛ እሱ ላፍቅረካ ትኾን ዝፈትየካ ትኾን ገንዘብካ ይጥምት ዋላ ማይ ሰትዩ ክሓድር እዩ። ስለዚ ኣንሕና ንችኩሎ ነገር እኒሆ። ካብኡ ሌለ ብኦንላይን ንፈልጦም ሰባት ሌለ ሕማቕ ነገራት ፍቅሪ ፍቅሪ ንጫወት ሰባት ለ እኒና ብኦንላይን ንፈልጦ ለ ንጥይቆ ኣብ መሰንጀር ኣብ ፌስቡክ ኣግንኻዮ። ካብኡ ሕማቕ ነገር ገብሮም ቀሪፆም ህይወተን ላባሳቁልለን ብፍርሒ ዝነብራ ጓላት እንዲአን ስነ ኣእምሮአን ተመርዘን ፈሪሐን ወይ ገንዘብ ኣምፅኢ ወይ ገንዘብ ክንዲ ዝኽፈሊ ኣለዛ ፌስቡክ ከውፅኦ እየ እዚ ፒክቸር ኢሎም ዘፈራርሕወን። ከምኡ ዓይነት እኒሆ። እዚ ሕዚ ጉድለታት ዝረአ ኩሉ ሰብ ሕዚ ላቡ ንዓዲ ዓረብ ኣጓላት ናይ ዓዲ ዓረብ ካብ ዓዲ ዓረብ ዝገርመካ 24 ሰዓት ደፈጭ እያ ትብል ዓዲ ዓረብ። ብስራሕ ኣይሕመያ፣ ብቅርሺ ኣይሕመያ፣ ናብ ማተን በሊዐን ኣይፈልጣን እንትርክ ክብልዓ ማለት እዩ። ፀገምና ግን እንድዒ ኣነ ደገ ስለለይንወፀ ግዲ ሰብ ርፍርፈት ግዲ ለሃልየና እያ ኣይፈልጢ ሰይጣን ድዩ ሃሙላ ገበረና ኣይፈልጢ። ከምዚ ዓይነት ጉድለታት መብዛሕትኡ ድግነ ግን ኣብቲ ኣንሕና ድንሄና እየ። ስለዚ ዓርስና ንሕሊ ድግበአና ንሕና ኢና። ብኦንላይን ናይ ንፈልጦ ሰብ ካብ ወግዓ ሓሊፉ ካሊእ ነገር ልብለካ ኣይኮነ ዶ ለይፈልጠካ ብኦንላይን ዋላ ንምንታይ ስብኣይካ ድወለደልካ ለይኮን ነገ ጓሓት ትፋታሕ ተለካ እኮ ሰበይቲ ነይራ ይብለካ፣ ትፋታሕ ተለካ ስብኣይ ነይሩ ኣይትብሎ እኮ። ኣንተ ስኻ ሃምዚ ዳ ኮንካ ስኻ ሃምዚ ማዕረ ፈሊጥካ ለኣተኻዮ ነገር ንባዕሉ ትበኣስ ተለካ ኢኻ ታውፅኦ ፈሊጥካ ለኣተኻዮ ማለት እዩ። ስለዚ ከምዚ ንፋቐር ተለና ንስማዕማዕ ኣለና ትበኣስ ተለና ኸ ልብል ነገር እንደገና ሕቶ ምልክት። ኣይንበኣስይ ኣብ ቪድዮ ስኻ ብሓደ ስለ ዝሰዓሰዓኻ ስለ ዝሰዓመካ ፍቕሪ እሳ ይኮነ ፍቕሪ። ድሕሪ ቪድዮ ግስም ካብለካ ክእል እዩ። ሓንቲ ደቂቃ እያ ቪድዮ ንመነ እየ። ስለዚ ኣንሕና መጀመርያ ናብ ሱለ እኒአና እዚ ሰብ መን እዩ ድብል ዓርስና ኢና ብሂወትና ብኢድና ጨቢጥና ንሕዞ ክብርና ንሕዝ ንኽእል በዓልና ኢና። ስለዚ ንጠንቀቕ ማለት እዩ። ብጣዕሚ ፅቡቅ እዩ። ግርም መልእኽቲ እዩ ብሓቂ። ብጣዕሚ ቆንጆ ሓሳብ ኢኻ የቕረበልና። ብጣዕሚ እነመስግን። ሮዛ ብትውስኽዮ ነገር እንተሃልዩ በል እሞ ካብኡ ናብቲ ሕቶና ንኸድ። ደሓን ይቕሬታ ከዓ መንጎ ወፂአ ፀኒሐ ናይ ስራሕ ቴሌፎን ተደዊሉኒ ፀኒሑ። It's okay ደሓነይ። ጓርያ ዝገለፀቶ ኩሉ ብሩህ ነገር እንዲ ዝውስኸሉ ነገር የለን። ዘረባ ከዓ ከይበዝሖ ናብቲ ሕቶና ንኺድ። ግን እቲ ሕቶ ከዓ ንዓይ ቅልል ዝበለ ይኹን። እዛ ጓርያ ክትሕግዝኒ ኣለኪ። እነሱ እንግዲህ ጓል ኣንስተይቲ ኢኽን ንጓል ኣንስተይቲ ዝቐርብ ሕቶ እዩ። ቀሊል እዩ ከቢድ ኣነ ይምልከተንን፣ ግን ሓንቲ ጓል ኣንስተይቲ ክትፈልጦ ዝግባእ ኢለ ዘዳለኹ ሕቶ እዩ። ብጓል ራያ ክንጅምር። ብነገርና እዚ ፕሮግራም እዚ ሎሚ ኢና ጀሚርናዮ እምበር ዝቋረፅ ካልእ መዓልቲ እውን ክንቐፅለሉ ኢና። ምክንያቱ ብዙሕ ክእረሙ ዝግብኦም ብዙሕ ክስተኻኸሉ ዝግብኦም ብዙሕ ነገር ስለ ዘለና ማለት እዩ። ስለዚ ኣነ ሕዚ ብደፈኑ በቃ ከምዚ ክኾን የብሉ እንተኢለ ትርጉም የብሉን። እቲ በዓል ዋና እዩ ክዛረብ ዘለዎ። በቃ ብዛዕባ ደቂ ኣንስትዮ ተኾነ ደቂ ኣንስትዮ ባዕለን እየን ክዛረባ ዝግባእ። ደቂ ተባዕትዮ እንደገና ክነምፅእ ኢና። እንታይ እዩ ፀገሞም ዘሎ ችግር እንደገና ባዕልቶም ኣምፂእና ኢና ክነናዝዞም። ስለዚ በዓሉ እቲ በዓል ዋና ትገልፆ ተሎ እዩ ፅቡቅ። እሞ ብዚ ምክንያት ኢና ብዙሓት ኣሕዋትን ኣሓትን ክንዕድም ኢና። ፕሮግራምና ቀፃሊ እዩ ማለት እዩ። ሎማዓንቲ ብጣዕሚ ኢና ብጣዕሚ ነመስግን። ብጣዕሚ ፅቡቅ ገለፃ ኢኽን ሂብክናና። ሕዚ ናብ መወዳእታ ናብታ ሕቶይ ክኸድ። መቸስ ናይ ትግራይ መግለፂ ዝኾነ ካብቲ ባህልና እንዲ ባህልና ንግደፍ እንድዩ። ስለዚ ታዲያ ፀልሚትኪ ጓራያ? ዋይ ልቾ ደንጓ። ፈርሐያ ዲኸ እዛ ሕቶ? ሌላ መብራት ጠፍያ። ኦኬ። ወሲዶምላ። ተረኛታት ዲኹም መብራህቲ ሎማዓንቲ? እንታይ ፈሊጠሎም እየ ይኻፈሉ ግዲ መስለኒ እምበር እንታይ ፈልጠሎም። ኦኬ፣ ደሓን በቃ ድምፅኹም እንተሰሚዕና እኹል እዩ። እስቲ እሞ ጓል ራያ ኣብ ቲክቶክ ብቻ ዲኺ ጎበዝ ወይስ ኣብዚ ባልትና ዝበሃል ኣብ ገዛ ስራሕ እውን ጎበዝ ዲኺ? ኣይንፈልጥን። ንሕና ኣብ ቲክቶክ ኢና ንፈልጠኪ። ኣብ ገዛኺ ግን እንታይ ትሰርሒ እንታይ ትበልዒ ንፈልጦ ነገር የለን። ስለዚ ኣብ ትግራይ መግለፂ ካብ ዝኾነ ሓደ መቸም ሕምባሻ ትበሃል ተሎ ትግራይ እዩ ዝፅዋዕ። ስለዚ ሕምባሻ እስቲ ከመይ ከም ዝግገር፣ ካብ ምንታይ ሕሩጭ እዩ ዝዳሎ፣ ብምንታይ ይጋገር፣ ከመይ ይጋገር፣ ከመይ ዝግገር እስቲ ንገረና ብሓፂሩ። ንሳ እታ ናትኪ ሕቶ። ዋይ ሕምባሻስ ኣይ እንድዒ ኣይትጠፈኒ ኢለ እየ ልኣምን። ሕምባሻ ቃደም ብና ገጠር እንታይ ይግበር ነብሩ? ገወጦ ልበሃል ጎብጥኻ ትሓድር ማለት እዩ። ገወጦ ጎብጥኻ ትሓድር፣ ድሓር ንግሆ ተልዕልካ ትሽውልሎ፣ መጎጎ ብልጋገርካ፣ ሰፍኢ ወይም ለ ሰንቀልባ፣ እዚ ሰተታ ማለት እዩ። ሰተታ እዩ ዝበሃል ኩሉ ሰብ ዝፈልጦ። ገብርኻ ሕሩጥ ነስንስካ ትድምድሞ ማለት እዩ። መፃልት ትድምድሞ፣ ካብኡ ወሰን ወሰኑ ትነቕሶ ማለት እዩ። ከምዚ ቅርፂ ታውፀሉ በኢድካ ማለት እዩ። ትኸብሶ ወሰን ወሰኑ። ካብኡ ብካራ ገብርኻ ትሽልሞ፣ ኣብ ማእኸሉ ለ ብፍንጃል ገብርኻ፣ ብዛ መዓንኮር ፍንጃል ገብርኻ፣ እንታይ ስሙ፣ ባይዘወይ ሕምባሻ ብዙሕ ዓይነት ሕምባሻ ኣላ ጉሸ ልበሃል እኒሆ፣ ዕንጉታ ልበሃል እኒሆ። ንዓዲ ሓራስ ዕንጉታ እታ ንእሽተይ እያ። እያ፣ እሱ ምሳሕ ጓሳ ይበሃል። ንጓሳ እንድሕር ትቦ ሓይራ ወይ ገለ ተኾይኑ ዕንጉታ ይዕንጎት። ኣላ ጉሸ ልበሃል እንደገና ዓብዩ ኮይኑ ላቕሽቲ ልመግደፍ ገለ ልኾነ ማለት እዩ። ለዓዲ ሓራስ ሕምባሻ ለ ርጉድ ልበለ ባይዘወ ደረጃታት እኒሆ ሕምባሻ። ብዝላሎሙ ግን ካሜራ ኣምፂእኻ፣ ካሜራ ገብርኻ፣ ጨው ገብርኻ፣ ካሜራ ማለት ካሜራ ዝፍቶ መልዐሊ? ነዊቶ፣ ነዊቶ፣ ነዊቶ እዩ ብትግርኛ። ለቢቶ። ካሜራ ይበሃል፣ ለቢቶ። መውክዒ ማለት እዩ። ሓንቲ ኣብዚኣ ድሓር ከዓ ተርምኒ ንዓይ። መውክዒ ማለት ድዩ ካሜራ? እሞ ካሜራ ይበሃል እዩ። ካሜራ ተባሃል ማርያምን? ሕሩጭ፣ ካብ እንታይ ሕሩጭ እዩ ዝኸውን? ዋይ፣ ኸይደ ተካርየካ ደ ካብ ፆ? ካብ ጣፍ ድዩ ወይስ ካብ ስገም ድዩ? ካብ እንታይ ድኾን? ላላ፣ ካብ ስንዳይ እዩ ልኾን። ፅውድጊ ወይ ስንዳይ ይበሃል ማለት እዩ። ሕምባሻ ስገም ኣይኮን። ኦኬ። ባባይ በኩል 100 ሂበያ ኣለኹ። ዝቐረ ነገር ዘሎ ይመስለንን። ዝቐረ ነገር እንተሃልዩ ምናልባት ኣብ ኮሜንት ክንርኢ ኢና፣ ዘጉደልክዮ ነገር እንተሃልዩ። ባባይ በኩል ግን 100 ብ100 ሂበኪ ኣለኹ። ናብ ሮዛ ክንኸይድ። ሮዚ ከዓ ሃንዛ ዝበሃል ኣሎ ኣብ ትግራይ። ሃንዛ እንታይ እዩ? ካብ ምንታይ ይስራሕ? ከመይ ይስራሕ? ንሳ ንገርና። እዋይ፣ እዝጋ ጀሚራ ክትሕግዝኒ ኢኺ። ሃንዛ፣ ኦኬ። ሃንዛ ብዕፉን ወይ ከዓ ምሻሕሪ ይበሃል ማለት እዩ። ናይ ክልቲኡ ብኡ እዩ ዝስራሕ። ተጥሕኖ፣ ኣጥሒንካ ከዓ ተብኩዕ ዲኻ? ተብኩዖ? ኣደ ነብሳ ይፈልጣ እየ። ተብኩዕ ዲኻ ኣይተብኩዕን ለዊስካ ሲ ከምዚ እቲ ሓንቲ ምሽ ከም እቲ ሓንቲ ስንክታ ትገብራ ምሽ ሽዑ ተመሊስካ ንዓ ምስ በሰለት ኣውፂኻ ትፀንሕ፣ ካልኣይቲ ከዓ ብልዕሊያ ትድርበላ። ጌጋ ክልኣለ። መጀመርያ ሓንቲ ትብል እሞ ትወፅእ ንሳ ምስ በሰለት፣ ካብኡ ካልኣይቲ እንደገና ትገብር። ሽዑ እታ ዝበሰለት ብልዕሊያ ትድርባ። ኣብቲ ሊጥ እናሃለወ ዲኻ ተቕምጣ እዛ ዝወፀት ወይስ ንሳ እውን ምስ በሰለት ኢኻ ትድምብራ? ኖ ኖ፣ ኣብቲ ሊጥ ካላ እምበር። ኣብቲ ሊጥ እናሃለወት? እወ። ብግምትካ ትፀውላ እዋ። ብግምት ድያ ወይስ ብፍልጠት እያ? ሰሪሕካ ትፈልጥ ዶ? ኖ። ሰሪሐ ኣይፈልጥን እየ፣ ግን ኣብዚ ዋላ ናይ ኦቨን ኬክ ምሽ ትሰርሒ ኢኻ፣ ናይ ኦቨን ኬክ ሕጂ ብክልቲኡ ኢኻ ትብልዖ። ማለት ብታሕቲ ክትግምጥሎ ስለ ዘይትኽእል፣ ማለት ኣሸጋሪ ስለ ዝኾነ፣ ናይ ታሕትን ናይ ክልቲኡ ጌርካ ትብልዖ፣ ብክልቲኡ ገጹ ይበስል። ኣብ ናይ ዓድና ግን ከምኡ ናይ ኦቨን ስለ ዘይኮነ፣ እታ ሓንቲ ምሽ ተብስላ ናብታ ኣውፂኻ ትጸንሕ። ሽዑ እታ ዝበሰለት ብልዕሊያ ጌርካ እቲኣ ከዓ ብታሕቲ ኮይና ትበስል ማለት፣ ሽዑ ብሓንሳብ በስል። ግን ኣይሽለምን እዩ። ካብኡ ሓንሳብ ይኾን ማለት እዩ። ግን ካብ ዕፉን ጥራሕ ድዩ ዝስራሕ? ካብ ካልእ ክስራሕ ኣይኽእልን? ካብ ዕፉን ጥራሕ ድዩ? ኖ፣ ኖ፣ ይስራሕ ካብ ምሸላ ወይ ካብ ጣፍ። ኦኬ። ጌጋ ክልኣለይ። ክትዛረብ ተለኺ ዋላ ጌጋ ኮኒ ብእርግፀኝነት ኢኺ ትዛረብ ዘለኪ። ይመስለኒ ገለ ዝበሃል መልሲ የለን። ወይ ካብ ምሸላ ወይ ካብ ናይ ፅቡቅ። ጓል ራያ መሊሳታ ድያ? እወ፣ ማለት ረውረው ላለት ተሰቒላ እያ፣ ዕንጨይታ ተሰበረት ዳ ሙሉ ዓድና። ረውረው ላለት ይመስለኒ ድዩ? ከምኡ ሓቀይ ገለ ላበለት እያ። ዝሮ ዝሮ ዳሕና እያ፣ ፋይዳ እያ፣ ዝሮ ዝሮ። ኦኬ። ብጣዕሚ ግርም፣ ብጣዕሚ ንፈትወክን ኣሕዋትና ብሓቂ። ሎማዓንቲ ግዜኽን ሰዊእኽን እዚ ፕሮግራም ስለ ዝመጻኽን ብጣዕሚ ብኦሜጋ ቲቪ ተኸታተልቲ ብጣዕሚ ካብ ልበ እየ ዘመስግን። ብቐጻሊ እውን ብዙሓት ብዙሕ ብዙሕ ነገር ስለ ዘለና ብዙሕ ክፍለጥ ዝግብኦ፣ ንሕና መጀመርያ ፈሊጥና ኢና ንኻልኦት ዓዲ እውን ክነፍልጦ ንግባእ እሞ፣ ንሕና እውን ክንፈልጦ ዝግባእ ብዙሕ ነገር ኣሎ። ሃፍትና፣ ታሪኽና፣ መንነትና ብዙሕ ክንፈልጥ ኣለና። ንኻልእ እውን ክነፍልጥ። ስለዚ በተለይ እዚ ሓድሽ ወለዶ ኣለዉ ብዙሕ ገና ክንዛረብ እንዲና ኣወዳት ስእሎም ስርኦም ትሕት ኣቢሎም ተዓጢቖም ዝኸዱ ኣለዉ። ዝኾነ ዘጓይ ነገር ተመፂዎስ ክጎዩ ዘይኽእሉ በቃ ኣብኡ ዝውዕሉ ብጣዕሚ ዝገርም ነገር እና እዚ እንታይ እዩ መበገሲኡ ናይ ምንታይ ባህሊ ነይሩ ከይፈለጡ ዝሓዝዎ ነገር ብዙሕ ነገር ኣሎ እንድዩ። ክንቕፅል ኢና። ስለዚ ንሎማዓንቲ ግን እቲ ዝሃብክናና እኹል እዩ። ብሓቂ ብጣዕሚ ብጣዕሚ ነመስግን። ተኸታተልቲ ኦሜጋ ቲቪ እውን ምሳና ስለ ዝፀናሕኩም ብጣዕሚ ካብ ልቢ ኢና ነመስግን። ስለዚ ቀፃሊ ፕሮግራማትና እውን ክንቕፅል ኢና። ንሎሚ በዚ ኣኽለና። ብጣዕሚ ክብረት ይሃበለይ። ብጣዕሚ የመስግን ጓል ራያን ሮዛን ካብ ስዑድ ዓረብን ካብ ኣውሮፓን። የቐኔልና። ኣንሕና ኣኽቢርካ ስለ ዝፀዋዕኻና የቐኔልና። ተኸታተልቲ መደብ ኦሜጋ ቲቪ ለ የቐኔልና ምሳሕና ስለ ዝፀናሕኹም። ያው ዓዲ ዓረብ ደለኽን ኣሸኒፈ ክኾን ተስፋ ትገብር ማለት እቲ ቲፎዞ ገለ እና ብዙ ግዜ ኣይንሕመይ ዓዲ ዓረብ ድንህና ላይክ ላይክ ሃባኒ ማለት እዩ። ስለዚ ሓጢኣት ፀወ ግድል ይጠፋ። ትኽክል የተዛረበ ማለት እዩ። ወይ እዚ ግን ሓረ ዝሮ ዝሮ በቃ የቐንየልና። ካልእ ግዜ ብካሊእ ስጋዕ ንገናኝ። ቴንኪዩ የቐንየልና። ኣሜን ኣሜን። ብጣዕሚ የቐንየልና። ኣብኡ ከለና ከዓ እቲ ናትና ከምዚ ዓይነት ነገር በዓል ኦሜጋ ቲቪ ካልኦት ከዓ ኣለዉ። ንሕና ብዝተኸኣለና መጠን ሼር ክንብሎ ኣለና፣ ሰብስክራይብ ክንገብረሎም ኣለና፣ ክነተባብዖም ኣለና ይብል ኣነ ማለት እዩ። ዝኾነ ኣብዚ ኣቲኹም ዋላ ብውሽጢ ትፅሕፍሉ ትኽእሉ ኢኹም። ሓሳባት ክትህብዎ ትደልዩ ነገራት ተደኣ ኣሎ ከዓ ምስኡ ከምኡ እንዳተሓጋገዝና ምስ መምህርና ማለት እዩ። እቶም ዘለውና ዕንቁታት ውሕዳት ኣቦታትናን መምሃራትናን ክነበረታትዖም ኣለና ይብል ኣነ። ኣጆና ኩላትና፣ እዚ መከራ ከዓ ክሓልፍ እዩ። ኣዋልደይ ከዓ እንኳዕ ናሸንዳ ኣብፀሓና። ኣጆኽን ንዓመታ ኣብ ሃገርና ከይድና ብሓንሳብ ኮይና ነብዕለሉ ግዜ ዝመፅእ ርሑቕ ኣይኮነን። እዚ መከራ እዚ ንንእሽተን ግዜ ጥራሕ እዩ እምበር ክሓልፍ እዩ። መምህር ከዓ ብጣዕሚ የቐንየልና፣ ነዚ ክቡር ጋሻ ጌርካ ስለ ዝዓደምካና ናይዚ ፕሮግራም ማለት እዩ። ኣነ እውን ብጣዕሚ እየ ዘመስግን፣ ፀዋዕታ ኣኽቢርክን ስለ ዝመፃኽና፣ ትውሕሉል ሓሳብክን እውን ስለ ዘካፈልክናና ብጣዕሚ እየ ዘመስግን። ሰናይ ቅንያት። ከምቲ ዝተባሃለ ቀፃሊ ዓመት ኩልና ኣብ ዓድና ከይድና ኣሸንዳ ክነኽብር ኢና። እግዚኣብሔር በብዘለናዮ ሰላምን ጥዕናን ዕድመን ይሃበና። ኣሜን። ኣሜን። የቐንየልና። ትግራይ ትስዕር፣ ትግራይ ትዕወት። ኩልኹም ኣብ ትዊተር ንጠፉ፣ ትዊት ግበሩ። ብዛ ኣጋጣሚ ድምፂ ህዝብና ንኹን ኣይንረስዕ። ካብኡ ዝተረፈ ኣብ ቲክቶክ ያጋንየና። ዳሕና ኩኑ። ቻው በሉ፣ ባይ። ባይ።